طيب، بسم الله الرحمن الرحيم. الحمد لله والصلاة والسلام على سيدنا رسول الله وعلى آله وصحبه ومن والاه. እምበርከስ፣ ዝኸበርኩም ኣሕዋትን ኣሓትን፣ እንሻላ ኣብ ዘለኹሞ ቦታ ኩላኩም ብሰላምን ብጥዕናን ክትህሉ ተስፋ ይገብር። እምበርከስ ኣርእስቲ ናይ ሎም መዓልቲ ብዛዕባ መልእኽቲ ናይ ረሱሉላህ ሰለላሁ ዐለይሂ ወሰለም። እዚ መልእኽቲ እዚ እንታይ እዩ ቀንዲ ትሕዝትኡ? ረሱሉላህ ሰለላሁ ዐለይሂ ወሰለም ከኣ ከም ንዓና ተለኣኹ፣ ከም ኣብነት ንዓና ተመረጹ፣ እንታይ ዓይነት ሰብ ነይሮም፣ እንታይ ዓይነት ኣገባብ ነይርዎም? እዚ እቲ ቀንዲ ኣርእስትና ክኸውን እዩ። ኣላህ ስብሓነሁ ወተዓላ ኣብ ሱረት ኣልኣንብያ ብዛዕባ ናይ ረሱሉላህ ሰለላሁ ዐለይሂ ወሰለም ናብ ደቂ ሰብ ምስዳድ ብሓበሬታ ኣላህ ስብሓነሁ ወተዓላ ክህበና እንከሎ ይብል፣ ወማ ኣርሰልናከ ኢላ ረሕመተን ልልዓለሚን። ኣላህ ስብሓነሁ ወተዓላ ኣብዚ ንነቢ ሙሓመድ ሰለላሁ ዐለይሂ ወሰለም ናብ ዓለም ተለኣኹ ምሕረት ናይ ኣላህ፣ ምሕረት ናይ ኣላህ ንኸንጸባርቑ፣ ምሕረት ናይ ኣላህ ሒዞም ከም ዝመጹ እዛ ኣያ እዚኣ ትሕብር። ወማ ኣርሰልናከ ኢላ ረሕመተን ልልዓለሚን። ስለዚ ረሱሉላህ ሰለላሁ ዐለይሂ ወሰለም ናይ ኣላህ ምሕረት ብተግባሮም ይኹን ብኣገባቦም ይኹን በቲ ዘመሓላልፎ ኣስተምህሮ ይኹን፣ እቲ ቀንዲ ትሕዝቶ ናቱ፣ እቲ ቀንዲ ዕላማ ናቱ፣ እቲ ቀንዲ ሽቶ ናቱ ንደቂ ሰብ ራሕማ፣ ንደቂ ሰብ ናይ ኣላህ ርህራሄ ዘንጸባርቕ መልእኽትን ኣስተምህሮን እዩ። ስለዚ ረሱሉላህ ሰለላሁ ዐለይሂ ወሰለም ራሕማ ልልዓለሚን፣ ዓለሚን ከኣ ፈላጣት ናይ እስልምና ክገልጽዎ እንከለዉ ደቂ ሰብ ጥራሕ ኣይኮነን፣ ዓለሚን ንኹሉ ፍጡራት ናይ ኣላህ ስብሓነሁ ወተዓላ። ረሱሉላህ ሰለላሁ ዐለይሂ ወሰለም ባዕሎም ከም ዝበልዎ ኸኣ ሓደ ግዜ ኣቢ ሁረይራ ይብል፣ ቂለ ያ ረሱለላህ፣ ሰብ ኢሎሞም፣ ያ ረሱለላህ፣ እድዑ ዐለል ሙሽሪኪን፣ ነዞም ሙሽሪኪን፣ ነዞም ኣብ መካ ዘለዉ፣ ዝቐትሉና ዘለዉ፣ ዝሓርዱና ዘለዉ፣ ዝብድሉና ዘለዉ፣ ዝውጽዑና ዘለዉ፣ ምኽንያቱ ሰብ ኣብ መካ ነበሩ፣ ያኒ ዘይገደፍዎ ወይ ዘይፈተንዎ እከይ የለን፣ ያኒ። ስለዚ ኢሎም፣ ያ ረሱሉላህ፣ እዞም ሰባት እዚኣቶም፣ እዚ ኩሉ ዝገበሩና ሰባት እስኪ ርገምዎም ኢሎም ምስ ሓተትዎም፣ ኢሎሞም፣ ኢኒ ለም ኡብዓስ ለዓነን ወኢነማ ቡዒስቱ ራሕማ። ኣነ ክራገም ኣይኮንኩን ኣላህ ዝሰደዱኒ፣ እንታይ ደኣ ኣላህ ንዓይ ዝሰደዱኒ ንደቂ ሰብ ምሕረት፣ ንደቂ ሰብ ርህራሄ ደኣ እምበሪ ንኽራገም ኣይሰደዱኒ ኢሎም። ብምኽንያት ረሱሉላህ ሰለላሁ ዐለይሂ ወሰለም ነዞም ዝወጽዑም ዝበደሉም ሰባት ርገሙ ምስ በልዎም፣ ኣይረግምን ኢሎም እቲ መልእኽቶም እንታይ ከም ምዃኑ ንሰብ ሓቢሮም ማለት እዩ። ኣብ ቁርኣን እውን ኣላህ ስብሓነሁ ወተዓላ እቲ ባህርያት ናይ ረሱሉላህ ሰለላሁ ዐለይሂ ወሰለም ክሕብርና እንከሎ፣ ንኣብነት ኣብ ሱረት ኣሊ ዕምራን ኣላህ ስብሓነሁ ወተዓላ ይብል፣ ፈቢማ ረሕመትን ሚነላሂ ሊንተ ለሁም ወለው ኩንተ ፈዘን ገሊዘል ቀልቢ ለንፈዱ ሚን ሓውሊክ። ስለዚ በቲ ኣላህ ስብሓነሁ ወተዓላ ዝሃቦም ራሕማ ይኹን፣ በቲ ኣላህ ስብሓነሁ ወተዓላ ዝሃቦም ርህራሄ፣ ረሱሉላህ ሰለላሁ ዐለይሂ ወሰለም ጨካን ኣይነበሩን፣ ንሰብ ዘጋፍዑ ኣይነበሩን። እንታይ ደኣ ምስ ሰብ፣ ያኒ፣ ርህሩህ ነይሮም፣ ንሰብ ዝድንግጹ ነይሮም፣ ንሰብ ኣይጋፍዑን ነይሮም። ስለዚ እዚ ባህርያት እዚ ኣላህ ዝሃቦም ሰብ ከም ዝሰምዖምን ከም ዝስዕቦምን ማለት ኣኽኢልዎም ማለት እዩ። ስለዚ ጨካን ኔርካ ተትኸውን ሰብ ኣይምሰዓበካ ነይሩ ዝብል ሓበሬታ እዚኣ እዛ ኣያ እዛ ትጠቅስ። በዛ ኣያ እዚኣ ኸ እንታይ ንርዳእ ማለት እዩ? ረሱሉላሂ ልቦም ርህራህን ፍቕርን ዝመልኦ ከም ዝነበረ ንርዳእ። ከምኡ እውን ኣብ ሱረት ተውባ ኣላህ ስብሓነሁ ወተዓላ ናይ ረሱሉላሂ ባህርያት ክሕብረና እንከሎ ኣላህ ስብሓነሁ ወተዓላ ይብል፣ ለቀድ ጃአኩም ረሱሉን ሚን ኣንፉሲኩም ዓዚዙን ዓለይሂ ማ ዓኒቱም ሓ حريص عليكم بالمؤمنين رءوف رحيم። ስለዚ ረሱሉላህ ኣብዚ ረኡፍ ከምኡ ኸ ረሒም፣ ያኒ ርህሩህ ከም ምዃኑ በርዱ እንደገና ተሓቢሩና ማለት እዩ። ስለዚ ረሱሉላህ ሰለላሁ ዐለይሂ ወሰለም መልእኽቲ ናቶም ንደቂ ሰብ ራሕማ፣ ንደቂ ሰብ ምሕረት እዩ። እሶም ከኣ ብኣገባቦም ይኹን ብኣበሃህልኦም ይኹን ብተግባራቶም ይኹን ንደቂ ሰብ ራሕማ እዮም ነይሮም። እሱ ስለ ዝኾነ ረሱሉላህ ሰለላሁ ዐለይሂ ወሰለም ኣብ ሓዲስ ይብሉ፣ الراحمون يرحمهم الرحمن، ارحموا من في الأرض يرحمكم من في السماء። ስለዚ እዚ ረሱሉላህ ሰለላሁ ዐለይሂ ወሰለም የስተምህሩና ማለት እዩ። እቶም ኣብ መሬት ንደቂ ሰብ ዝድንግጹ፣ ደቂ ሰብ ጥራሕ ዘይኮኑ ንኹሉ ፍጡራት ናይ ኣላህ ዝድንግጹ፣ ብዓይኒ ምሕረት ዝርእይዎም ኣላህ ስብሓነሁ ወተዓላ ኣራሕማን ይምሕሮም ማለት እዩ። ارحموا من في الأرض፣ ኣብ መሬት ዘለዉ ደንግጹ፣ ራሕማ ኣርእዩ፣ ኣላህ ስብሓነሁ ወተዓላ ኸኣ ይድንግጸልኩምን ራሕማ ናቱ ይህበኩም ማለት እዩ። ስለዚ ረሱሉላህ ሰለላሁ ዐለይሂ ወሰለም ኣብ ኩሉ ኩነታቶም ኩሉ ግዜ ንሰብ ኣየሽግሩን ነይሮም፣ ንሰብ ኣየጋፍዑን ነይሮም፣ ንሰብ ኣየጫንቑን ነይሮም። ነቲ ድኹም ዝኾነ ሕብረተሰብ ይሓልዩ ነይሮም፣ ይሕግዙ ነይሮም። ስለዚ ምሳሌታት ክበኩም፣ ንኣብነት ዕድመ ዝደፍኡ ሰባት ኣብ ገሊኡ ሕብረተሰባት ስለ ድኽመት ስለ ዘለዎም፣ ዕድመ ስለ ዝደፍኡ፣ ተሳታፍነት ናቶም ኣብቲ ሕብረተሰብ እናደኸመ ስለ ዝኸይድ፣ ክንድቲ ድንጋጸ ወይ ክንድቲ ሓገዝ ኣይረኽቡን። እሱ ስለ ዝኾነ ረሱሉላህ ሰለላሁ ዐለይሂ ወሰለም ብቓል ይኹን ብተግባር ይኹን ንዓበይቲ፣ ንዕድመ ዝደፍኡ፣ ንዝደኸሙ ሰባት ክንሕግዝን ብኦም ክንሓሊ ብተደጋገመ መልክዕ ይሕብሩና። ረሱሉላህ ሰለላሁ ዐለይሂ ወሰለም ይብሉ፣ ليس منا من لم يرحم صغيرنا ولم يوقر كبيرنا። ካባና ኣይኮነን ነቲ መንእሰይ ናህና ዘይድንግጽ፣ ካባና ኣይኮነን ነቶም ዓበይቲ ካባና ዘየኽብር። ስለዚ ይበሃል፣ ፈትሐ መካ፣ ረሱሉላህ መካ ምስ ኣተዉ፣ ማለት ዕዉት ኮይኖም መካ ምስ ኣተዉ፣ መካ ኸኣ ትሕቲ ቁጽጽር ናይ እስላም ምስ ኣተወት፣ ወላዲ ናይ ኣቡበክር ስዲቅ ኣቡ ቁሓፋ፣ ኣብቲ እዋን እቲ ዕድሚኦም ካብ 90 ዓመት ንላዕሊ እዩ ነይሩ። ኣብዚ እዋን እዚ ገና ኣየስለሙን እዮም ነይሮም። ስለዚ ኣቡበክር ነብኡ ሒዙ፣ ጠብዓን ዕድመ ደፊኦም እዮም፣ ደኺሞም እዮም፣ ሒዙ ናብ ረሱሉላህ ሰለላሁ ዐለይሂ ወሰለም ንኸስልሙ ሒዝዎም መጽእ ኣሎ። ረሱሉላህ ሰለላሁ ዐለይሂ ወሰለም ምስ ረኣይዎም ኢሎሞ፣ እንተ ኣቡበክር፣ ያኒ ንዓይ ደኣ፣ ኣነ ደኣ እየ ናብኦም ክኸይድ ዝግብኣኒ እምበረይ፣ ነዞም ነቦኻ ኣብዚ ዕድመ እዚ ናባይ ገጽካ ክተምጽኦም ግቡእ ኣይነበረን ኢሎም ንኣቡበክር ኣዘራሪቦሞ ማለት እዩ። እዚ በጋ እንታይ የርእየና ማለት እዩ? እቲ ረሱሉላህ ሰለላሁ ዐለይሂ ወሰለም ንዓበይቲ ነበሮም ርህራሄ ይኹን ንዓበይቲ ምድንጋጽ ነበሮም የርእየና ማለት እዩ። ከምኡውን ክሰግዱ እንከለዉ ረሱሉላህ ሰለላሁ ዐለይሂ ወሰለም ይብሉ፣ ኣነ ብሰላት ክኣቱ እንከለኹ ሰላት ናተይ ከንውሖ ይደሊ፣ ግን ብኽያት ናይ ቆልዓ ይሰምዕ ይብሉ። ብሰንኪ እቲ ብኽያት ናይቲ ቆልዓ፣ ምኽንያቱ እቲ ቆልዓ ስለ ዝሽገር፣ ከምኡ ኸዓ ኣዲኡ ስለ ዝሽገር፣ እቲ ሰላት ናቶም የሕጽርዎ ነይሮም። ስለዚ ንሰሓባ እንታይ ይብልዎም ነይሮም? إذا صلى أحدكم للناس فليخفف። ያኒ ንኻልእ ሰብ መሪሕካ ኣብ ሰላት ትሰግድ እንተለኻ፣ ሰላትኩም ኣሕጽርዎ። فإن فيهم الضعيف፣ ያኒ ኣብቶም ድሕሬኻ ዝሰግዱ ሰባት ድኹም ሰብ ኣሎ፣ السقيم፣ ሕማም ዘለዎ ሰብ ኣሎ፣ ذا الحاجة፣ ጉዳይ ዘለዎ ሰብ ኣሎ። وإذا صلى أحدكم لنفسه فليطول ما شاء። ነፍስኻ ትሰግድ፣ በይንኻ ትሰግድ እንተለኻ ወይ ከማኻ ዝመስሉ ጉልበታት ሰባት ምሳኻ ተሎ፣ ከም ድላይካ ኣንዋሓዮ። ግን ንሰብ ክትመርሕ እንከለኻ ኩሉ ግዜ ዓቕምኻ ጥራሕ ኣይትርአ። እንታይ ደኣ ዓቕሚ ናይ ካልኦት ርአ። ድኹማት ኣለዉ፣ ዕድመ ዝደፍኡ ኣለዉ፣ ቆልዓ ዝሓዘት ጓል ኣንስተይቲ ኣላ። ስለዚ ረሱሉላህ ሰለላሁ ዐለይሂ ወሰለም ሓታ ኣብቲ ሰላት ክንሰግድ እንከለና፣ እዚ ራሕማ ኣብ ልብና ክህሉ ኣለዎ። ገሊኡ ሰባት እንታይ ሰባት ጸሊእኩም ወይ ኣዱንያ ፈቲኹም ኢሉ ይምክን ንሰብ የጋፍዑ ኸውን። ላ፣ ረሱሉላህ ሰለላሁ ዐለይሂ ወሰለም ከምኡ ይበሉን። መዓኑ ሰላት እዩ፣ ካብ ሰላት ዝያዳ ኣድላይ ዝኾነ ነገር የለን። ግን ምእንቲ እቲ ካልእ ሰብ ከይሽግር ሓታ እቲ ሰላት ናቶም የሕጽርዎ ነይሮም። ተወሳኺ ነዚ ረሱሉላህ ሰለላሁ ዐለይሂ ወሰለም ሰብ ክጋገ እንከሎ ክእርሞ እንከለዉ ራሕማ ብዘለዎ ኣገባብ፣ ተማም፣ ጭካነ ብዘይብሉ ኣገባብ ይእርምዎ ነይሮም። ኣብ መስጊድ ከይድካ ምሻን ካብኡ ዝኸፍእ ነገር የለን። ሓደ ግዜ ሓደ ካብ ሃገረሰብ ዝመጸ እቲ ኣገባብ ናይ መስጊድ ዘይፈልጥ መስጊድ ተኸይዱ ኣትዩ ኣብ መስጊድ ክሸይን ጀሚሩ ማለት እዩ። እቶም ሰባት ከኣ ጠብዓን እዚ ነገር እዚ ቀሊል ነገር ኣይኮነን፣ ንኹርዮም ማለት እዮም፣ ከጋፍዕዎ ምስ ጀመሩ ረሱሉላህ ሰለላሁ ዐለይሂ ወሰለም ኢሎሞም፣ "دعوه وأهريقوا على بوله ذنوبا من ماء." ግደፎ ኢሎም፣ ግደፎ ሰብኣይ ሽንቲ ናቱ ይወድእ፣ ሽንቲ ናቱ ምስ ወድእ ሽዑ ማይ ኣፍስስሉ ነቲ ሽንቲ። "فإنما بعثتم ميسرين ولم تبعثوا معسرين." ያዕኒ ኢሎሞም ኣላህ ስብሓነሁ ወተዓላ እስላም ዝገበረኩም፣ ኣላህ ዝመረጸኩም ንሰብ ክተፍኩስሉ ደኣ እምበሪ ንሰብ ክተኽብድሉ ኣይኮነን። ስለዚ ካብ ኣብ መስጊድ ምሻን ዝኸፍአ ነገር የለን። ግን ረሱሉላህ ሰለላሁ ዐለይሂ ወሰለም ያዕኒ ራሕማ ብዘለዎ፣ ፍቕሪ ብዘለዎ መልክዕ ነዚ ሰብኣይ እዚ ኣሪሞሞ ይበሃል። ከምኡ ረሱሉላህ ሰለላሁ ዐለይሂ ወሰለም ኩሉ ግዜ ንሰሓባ ናቶም የዘኻኽርዎም ነይሮም። ይብልዎም፣ "يسروا ولا تعسروا وسكنوا ولا تنفروا." ንሰብ ሲ ኣፍኩስሉ፣ ንሰብ ያዕኒ ነገር ኣይትኽብድሉ፣ ንሰብ ከኣ ተስፋ ሃብዎ፣ ንሰብ ኣይተሰንብዱ፣ ንሰብ ኣይተባህርርዎ። እዚ ኸኣ እቲ ባህርያት ናይ ረሱሉላህ ሰለላሁ ዐለይሂ ወሰለም ነይሩ። ኩሉ ግዜ ኣብ ዝኸድዎ ቦታ ያዕኒ ነቲ ሰብ የጫንቑ ኣይነበሩን። ክእርሙ እንከለዉ እቲ ምእራም ናቶም ራሕማ ዘለዎ ኣገባብ፣ ንሰብ ከስተማህሩ እንከለዉ ሓታ ነቲ ሰብ ከኽብድሉ ከማን ደስ ኣይብሎምን ነይሩ ይበሃል። ሓደ ግዜ ዓብዱላህ ብን መስዑድ ረዲየላሁ ዐንሁ ድሕሪ ረሱሉላህ ማለት እዩ፣ ኣብ ዕራቅ ኣብ ተቐመጠሉ እዋን ኣብ ሰሙን ሓንሳብ ንሰብ የስተማህር ነይሩ፣ የዘኻኽር ነይሩ ኢሎሞ። ኣቡ ዓብዱራሕማን፣ መዓልቲ መዓልቲ ዘይተዘኻኽርና ኢሎሞ። ኢሎሞ፣ ኣቡ ዓብዱላህ ብን መስዑድ ኢልዎም፣ ላ፣ ረሱሉላህ ሰለላሁ ዐለይሂ ወሰለም ሕልፍ ሕልፍ ኢሎም እዮም ዘዘኻኽሩና ነይሮም። እቲ ምኽንያቱ ኸ እንታይ እዩ ነይሩ? እዚ ኸይስልችወና ምእንቲ፣ መኻፈተ ሰኣመቲ ዐለይና። ስለዚ ረሱሉላህ ሰለላሁ ዐለይሂ ወሰለም ኩሉ ግዜ ንሰብ ክጫንቕዎ ወይ ነገራት ከትርሩሉ ኣይደልዩን እዮም ነይሮም። እሱ ጥራሕ ዘይኮነ ረሱሉላህ ንድኻታት ይሓልዩ ነይሮም፣ ንመሳኪን ይፈትዉ ነይሮም። ሓደ ካብቲ ዱዓታት ናይ ረሱሉላህ ሰለላሁ ዐለይሂ ወሰለም እንታይ እዩ ነይሩ? اللهم إني أسألك حب المساكين، اللهم إني أسألك فعل الخيرات وترك المنكرات وحب المساكين. ስለዚ ካብቲ ዱዓ ናቶም እንታይ ሓቱ ነይሮም? ኣላህ ስብሓነሁ ወተዓላ ፍቕሪ ናይ መሳኪን ኣብ ልቦም ንኸሕድረሎም። ስለዚ እሱ ስለ ዝኾነ ረሱሉላህ መሳኪን ይፈትዉ ነይሮም፣ ምስ መሳኪን ኮፍ ይብሉ ነይሮም። ሓደ ካብቶም ብብዝሒ ሓዲስ ናይ ረሱሉላህ ዘመሓላለፉልና ሰባት ሰሓባ ኣቡ ሁረይራ እዩ ነይሩ። ኣቡ ሁረይራ ኸ ካብቶም ድኻታት ናይ መዲና እዩ ነይሩ። ግን ኩሉ ግዜ ምስ ረሱሉላህ ሰለላሁ ዐለይሂ ወሰለም ስለ ዝነበረ እቲ እሶም ዝበሎ ኣሓዲስ ከመሓላልፈልና ክኢሉ ማለት እዩ። ስለዚ ረሱሉላህ ዘኽታማት ፈትዉ ነይሮም፣ መሳኪን ፈትዉ ነይሮም፣ ይሓልዩሎም ነይሮም። ብዘይ ትዕቢት ኮፍ ኢሎም ምስኦም ይዛረቡ፣ ኮፍ ኢሎም ሽግራቶም ይፈትሑሎም ነይሮም። እዚ ኸኣ ናይ ኣላህ ትእዛዝ እዩ። ረሱሉላህ ሰለላሁ ዐለይሂ ወሰለም ትእዛዝ ተዋሂቦም ኣብ ቁርኣን ኣብ ሱረት ኣልኣድሓ፣ فأما اليتيم فلا تقهر وأما السائل فلا تنهر። ንየቲም ኣይተጋፍዕ፣ ሓገዝ ንዝሓትት ከኣ ኣይትውግድ ዝብል ሓበሬታ ተዋሂቦም። ስለዚ ኩሉ ግዜ መሳኪን ፈትዉ ነይሮም። ሓደ ግዜ ሓደ ሰብኣይ መጺኡ፣ "ያ ረሱላላህ" ኢሎም፣ "ኣነሲ ልበይሲ ርህራሄ የብለይን፣ ልበይ ናተይ ደረቕ እዩ" ምስ በልዎ፣ ኢሎሞ፣ "امسح رأس اليتيم وأطعم المسكين" ኢሎሞ፣ ርእሲ ዘኽታም ድረዝ፣ ንመስኪን ከኣ መግብ ኢሎሞ። እሱ ስለ ዝኾነ ረሱሉላህ ሰለላሁ ዐለይሂ ወሰለም ሓበሬታ ክህቡና እንከለዉ፣ ዝተፈላለየ ተግባራት፣ ተግባር ናይ ሰደቓ ከም ምዃኑ ይሕብሩና። ካብኡታት እንታይ እዩ? ፍሽኽ ምባል ሰደቓ ይብሉ። وتبسمك في وجه أخيك صدقة، وإرشادك الرجل في أرض الضلال لك صدقة። መንገዲ ተጋገየ ወይ መንገዲ ዝጠፍኦ ሰብ ክትሕብር ከለኻ እዚ ሰደቓ እዩ። وبصرك للرجل الرديء البصر لك صدقة። ዓይነ ስውር ወይ ዓይኑ ድኹም ዝኾነ ሓበሬታ ክትህቦ፣ መንገዲ ክትርእዮ፣ እዚ ሰደቓ እዩ። إماطتك الحجر والشوكة والعظم عن الطريق لك صدقة። ከምኡ ካብቲ መንገዲ ንሰብ ዝሃሲ ነገራት፣ እምኒ ይኹን፣ እሾኽ ይኹን፣ ዓጽሚ ይኹን፣ እዚ ክተልግስ እንከለኻ፣ እዚ በርዱ ሰደቓ ይብሉ ረሱሉላህ ሰለላሁ ዐለይሂ ወሰለም። وإفراغك من دلوك في دلو أخيك لك صدقة። ከምኡ እውን ካብቲ ማይ ናህካ ፍልይ ምቕል ኣቢልካ ንሓውካ ወይ ንሓፍትኻ ክትህብ እንከለኺ፣ እዚ ሰደቓ እዩ። ስለዚ ረሱሉላህ ሰለላሁ ዐለይሂ ወሰለም ብቃሎም ይኹን ብተግባሮም ይኹን ነቶም ውጹዓት፣ ነቶም ድኹማት፣ ነቶም ስኡናት፣ ንዖም ክነፍቅር፣ ንዖም ክንሓግዝ፣ ንዖም ክንሕግዝ፣ ንዖም ክንሓሊ፣ እዚ ሓደ ካብቲ ቀንዲ ኣስተምህሮታት ናይ ረሱሉላህ ሰለላሁ ዐለይሂ ወሰለም እዩ። ተወሳኺ ነዚ ሸቀልቲ፣ ሸቀልቲ መቸስ ሓደ ሓደ ግዜ ኣብ ሕብረተሰብ ሰብ ይውጽዕዎም፣ ይብድልዎም፣ ካብቲ ዓቕሞም ላዕሊ ስራሕ የሽክምዎም፣ ዝተፈላለየ እዚ ኣስማት ከኣ ይህብዎም። ከም በዓል ስዑድያ ንሪኦ ንኣብነት፣ ካብ ፊሊፒን ዝመጹ ዶ፣ ካብ ፓኪስታን ዝመጹ ዶ፣ ክንደይ ወጽዓ ይወርዶም። ንሕና እውን ኣብ ሃገርና ሕማቕ ልማድ እነበረና፣ ንዓጋመ ይኹን፣ ምውጻእ ይኹን፣ ምስትንዓቕ ይኹን፣ እዚታት ኩሉ ሕጂ ረሱሉላህ ሰለላሁ ዐለይሂ ወሰለም ብቃሎም ይኹን ብተግባሮም ጌጋ ከም ምዃኑ ይሕብሩና። እንታይ ይብሉ ብሓዲስ? "هم إخوانكم"፣ እቶም ሸቀልቲ ናትኩም ኣሕዋትኩም እዮም። "جعلهم الله تحت أيديكم"፣ ትሕቲ ቁጽጽርኩም ኣላህ ገይርዎም። "فأطعموهم مما تأكلون"፣ ካብቲ ንስኹም ትበልዕዎ ኣብልዕዎም። እቲ ዝኸፍአ መግቢ ከይኮነ፣ እዚ ካብቲ ንስኹም ትበልዕዎ ኣብልዕዎም። "وألبسوهم مما تلبسون"፣ ካብቲ ትኽደንዎ ኸኣ ኣኽድንዎም። "ولا تكلفوهم ما يغلبهم"፣ ያዕኒ እቲ ክገብርዎ ዘይኽእሉ፣ ካብ ዓቕሞም ንላዕሊ ዝኾነ ስራሕ ኣይተሸክምዎም። "فإن كلفتموهم فأعينوهم"፣ እንተ ኸኣ ነቲ ስራሕ ንዖም ተሓተትኩሞም ሓግዝዎም። ስለዚ ረሱሉላህ ሰለላሁ ዐለይሂ ወሰለም እቲ ርህራሄ ናቶም ሓታ ናብቲ ሸቀልቲ ናህና፣ ንኣገልገልቲ ናህና ኸነርእዮ ግቡእ ከም ምዃኑ ይሕብሩና። እዚ ጥራሕ ዘይኮነ፣ ረሱሉላህ ሰለላሁ ዐለይሂ ወሰለም ሓታ ንእንስሳታት ድንጋጽን ርህራሄን ራሕማ ነይርዎም። ዓብዱላህ ብን መስዑድ ይብል፣ ሓደ ግዜ ኣብ መገሻ ነይርና ምስ ረሱሉላህ ሰለላሁ ዐለይሂ ወሰለም፣ ቁሩብ ትለይሶም ምሳና ካባና ተኣልዮም፣ ሽዑ እንታይ ረኺብና ይብል፣ ሓንቲ ዑፍ ረኺብና። እዛ ዑፍ ከኣ ኸይድና እተን እንቃቕሖ ናታ ወይ ከኣ እተን ረጋቢት ናታ ወሲድናላ፣ እተን ንኣሽቱ ረጋቢት ወሲድናላ። እታ ኣደ በጋ ሸቐል ቀልቀልቀል ክትብል ረሱሉላህ ሰለላሁ ዐለይሂ ወሰለም ሪኦማ። እዚ ምስ ረኣዩ እንታይ ኢሎም? "من فجع هذه بولدها؟" መን እዩ ነዚኣሲ ዘሰንበዳ፣ ደቃ ዝወሰደላ ዘሰንበዳ መን እዩ? "ردوا ولدها إليها"፣ ውላዳ ምለሱላ ኢሎም ሓቢሮሞም። ከምኡ ረሱሉላህ ሰለላሁ ዐለይሂ ወሰለም ንእንስሳ ምስቓይ፣ ንእንስሳ ከም ሽቶ ወሲድካ ከምዚ ገሊኡ ሰብ ዝገብሮ፣ እዚ ጌጋ ከም ምዃኑ ንኣብነት ዓብዱላህ ብን ዑመር ይሕብረና። ዓብዱላህ ብን ዑመር ሓደ ግዜ ይብል፣ ገሊኦም ሰባት ተኣኪቦም ንሓንቲ ዑፍ ኣብ ገለ ኣሲሮም፣ መን፣ እንታይ ዝበሃል፣ ከይተጋግየ እንታይ ሽሙ ክወቕዓ ይኽእል እናበሉ ይበራረዩ ነይሮም። እሱ ምስ ረኣየ ኢልዎም፣ እዚ ጌጋ እዚ ረሱሉላህ ሰለላሁ ዐለይሂ ወሰለም ዝኸልከልዎ ነገር እዩ ኢልዎም ከዓ፣ لعن من اتخذ شيئا فيه روح غرضا፣ ህይወት ዘለዎ ከም መጻወቲ ገይሩ ዝወስድ ሰብ ረሱሉላህ ሰለላሁ ዐለይሂ ወሰለም ነዚ ነገር እዚ ከም ዝነጸግዎ ሓቢርዎም ማለት እዩ። እሱ ጥራሕ ዘይኮነ፣ ረሱሉላህ ሰለላሁ ዐለይሂ ወሰለም ሰናይ ናህና፣ እቲ ራሕማ ናህና ንእንስሳ ከጠቓልል ከም ዝግብኦ ክሕብሩና እንከለዉ ይብሉ፣ ما من مسلم يغرس غرسا إلا كان ما أكل منه صدقة، وما سرق منه له صدقة، وما أكل السبع منه فهو له صدقة، وما أكلت الطير فهو له صدقة። ስለዚ ረሱሉላህ እንታይ ይብሉ? ገለ ነገር እንተዘራእካ እሞ ካብቲ ዝዘራእካዮ እንስሳ እንተበልዐ ወይ ዑፍ እንተበልዐት፣ እዚ ንዓኻ ሰደቓ ይኸውን ማለት እዩ። ካብቲ ዝሓበሩና ረሱሉላህ ሰለላሁ ዐለይሂ ወሰለም ዛንታ ናይ ሓንቲ ኣመንዝራ እስራኤላዊት፣ እዛ ሰበይቲ እዚኣ ረብል ዓለሚን እቲ ኩሉ ዘንቢ ናታ ሓጺቡላ። እንታይ ገይራ እዛ ሰበይቲ እዚኣ? እዚ ዝጸምአ ከልቢ ረኺባ። ዝጸምአ ከልቢ ረኺባ፣ ከይዳ ካብ ዒላ ጫማኣ ማይ መሊኣ፣ ነቲ ከልቢ ማይ ኣስትያ። በዚ ሰናይ ተግባር፣ በዚ ራሕማ ዘለዎ ተግባር፣ ኣላህ ስብሓነሁ ወተዓላ እቲ ኩሉ እኩይ ተግባራታ ኣቢሉላ ማለት እዩ፣ ሰሪዙላ ማለት እዩ። ከምኡ ረሱሉላህ ሰለላሁ ዐለይሂ ወሰለም ኣብ ሰሒሕ ሙስሊም ከም ተጠቕሰ፣ ብዛዕባ ሓንቲ ሰበይቲ ይሕብሩና። እዛ ሰበይቲ እዚኣ እንታይ ገይራ? ንሓንቲ ድሙ ከይዳ ኣብ ገዛ ማዕጾ ኣሲራትላ ማለት እዩ፣ ከም ዘይትወጽእ ገይራታ። እዛ ድሙ ኸዓ እዚ መግቢ ይሃበታ፣ ገለ ይሃበታ፣ ኣብኡ ከም ትመውት ገይራታ ማለት እዩ። ስለ ረሱሉላህ ሰለላሁ ዐለይሂ ወሰለም ይብሉ፣ عذبت امرأة في هرة سجنتها حتى ماتت فدخلت فيها النار። ያኒ ሓንቲ ሰበይቲ ያኒ ኣብ ጀሃነም ኣትያ ብሰንኪ እንታይ? ንሓንቲ ድሙ ኣሳቕያታ፣ لا هي أطعمتها وسقتها إذ هي حبستها ولا هي تركتها تأكل من خشاش الأرض። ኣይፈንያታ ኣብ ደገ ድላያ ክትበልዕ፣ ኣይ ከኣ ኣብ ገዛ ኣሲራ ምግቢ ብደንቢ ሂባታ። ስለዚ ኣሳቕያታ ማለት እዩ፣ ብጥሜት ከም ትመውት ገይራታ። እዚ ተግባር እዚ ኸዓ ያኒ ጨካን ዝኾነ ተግባር ስለ ዝኾነ፣ እዛ ሰበይቲ እዚኣ ዝግብኣ መቕጻዕቲ ከም ተዋህባ ረሱሉላህ ሰለላሁ ዐለይሂ ወሰለም ይሕብሩና ማለት እዩ። ተወሳኺ ነዚ፣ ሓታ እንስሳ ክንሓርድ እንከለና፣ እንስሳ፣ ኣላህ ስብሓነሁ ወተዓላ ስጋ ናይ እንስሳ ክንበልዕ ኣፍቂዱልና ማለት እዩ። እቲ ናይ እንስሳ ቆርበት ከኣ ብኣገባቡ ክንጥቀመሉ ኣላህ ስብሓነሁ ወተዓላ ኣፍቂዱልና ማለት እዩ። ግን እዚ ፍቓድ እዚ እንተ ይወሃበና ደኣ እምበሪ፣ እቲ ነገር እቲ ያኒ በቲ ዝሰለጠን ስቅያት ንእንስሳ ብዘየብዝሓሉ መልክዕ ክግበር ከም ዝግብኦ ረሱሉላህ ሰለላሁ ዐለይሂ ወሰለም ይሕብሩና። ስለዚ ኣብ ሓዲስ እንታይ ይብሉ? إن الله كتب الإحسان على كل شيء። ኣላህ ኣብ ኩሉ ነገር ብሰናይ ኣገባብ፣ ብራሕማ ዘለዎ ኣገባብ ክግበር ከም ዘለዎ ይሕብሩና ማለት እዩ። فإذا قتلتم فأحسنوا القتلة وإذا ذبحتم فأحسنوا الذبحة። ያኒ እንተቐተልኩም ወእንተሓረድኩም እቲ ምሕራድ ብሰናይ ብዝሰለጠን ብዝያዳ ስቅያት ዘየፍጥር መንገዲ ግበርዎ። وليحد أحدكم شفرته وليرح ذبيحته። ነቲ ካራ ኣጸቢቕኩም ኣብልሕዎ፣ ነታ እትሕረድ ከኣ ስቅያት ናታ ብዝቐልጠፈን ብዝሰለጠ መልክዕ ከም ዝኸውን ግበርዎ ይብሉ ረሱሉላህ ሰለላሁ ዐለይሂ ወሰለም። ሓደ ግዜ ረሱሉላህ ሰለላሁ ዐለይሂ ወሰለም ሓደ ሰብኣይ ሪኦሞ ይሓርድ ነይሩ። እንታይ ይገብር ነይሩ? በጋ ቅድሚ ምሕራድ ነታ በጊዕ ኢዱ ኣብ መሬት ኣውዲቑ፣ እግሩ ኣብ ልዕሊ ክሳዳ ገይሩ ኣብ ቅድሚኣ ኮይኑ ነቲ ካራ የብልሕ ነይሩ ማለት እዩ። ረሱሉላህ ሰለላሁ ዐለይሂ ወሰለም ንሳ ኸኣ ትጥምቶ ነይራ ማለት እዩ። እዚ ምስ ረኣዩ ኢሎሞ፣ أفلا قبل هذا፣ ነቲ ካራኻሲ ኣቐዲምካ ዘየብላሕካዮ፣ أتريد أن تميتها موتتين፣ ክልተ ግዜ ክተሙታ ዲኻ ደሊኻ ኢሎሞ። ስለዚ ረሱሉላህ ከም ዝሓበሩና፣ ሓታ ምሕራድ ክህሉ እንከሎ እቲ ካራ ኣቐዲምካ ተብልሕ ማለት እዩ። ምእሱ ጥራሕ ዘይኮነ፣ ካብቲ እንስሳ ኣርሒቕካ ትገብሮ ምእንቲ እዚ ፍርሒ ወይ ገለ ከይኣትዋ። ስለዚ ሓታ ኣብዚ ኩነታት እዚ፣ እዚ ኩነታት እዚ እውን ምእንቲ እቲ ስጋ ንኽንጥቀም ኣላህ ዘፍቀደልና ፍቓድ ኣብዚ እዋን እዚ፣ እዚ ነገር እዚ ብዝሰለጠን ብዝሓሸ መልክዕ ክግበር ከም ዘለዎ ረሱሉላህ ሰለላሁ ዐለይሂ ወሰለም ይሕብሩና። ስለዚ ካብቲ ኣቐዲመ ዝጠቐስክዎ እንታይ ንርዳእ ማለት እዩ? ረሱሉላህ ሰለላሁ ዐለይሂ ወሰለም ኩሉ ግዜ ርህራሄ ዘለዎም፣ ንኻልእ ሰብ ድንጋጸ ዘለዎም፣ ከምኡ ንሰብ ክሽግሩ ዘይደልዩ፣ ንሰብ ኣብ ኩሉ ኩነታቱ እቲ ነገራት ክሳለጥሉ፣ እዚ ነይሩ እቲ ኣገባብ ናይ ረሱሉላህ ሰለላሁ ዐለይሂ ወሰለም። ጠብዓን ገሊኡ ሰብ እንታይ ዝብል ሕቶ ይምክን የልዕል፣ ረሱሉላህ ሰለላሁ ዐለይሂ ወሰለም ምሕረት ወይ ራሕማ ነይሮም እንተኾኑ እዚ እንታይ ደኣ እዚ ኩሉ ኣብ ታሪኽ ወይ ኣብ ሲራ ናይ ረሱሉላህ ሰለላሁ ዐለይሂ ወሰለም ነንብቦ ውግኣት ረሱሉላህ ኣብ ውግእ ውዒሎም እዮም፣ ኣብ በድር ውዒሎም፣ ኣብ ኡሑድ ውዒሎም፣ ኣብ ኸንደቕ ውዒሎም፣ ፈትሑ መካ፣ ሑነይን፣ ተቡክ፣ እዚ ኩሉ እዚ ውግእ ምስ ራሕማ ኣይጻረርን ዶ ዝብል ሕቶ ይለዓል ይኸውን። ጠብዓን ብመሰረቱ ኩሉ ዓይነት ውግእ ሓደ ኣይኮነን። እቲ ውግእ ረሱሉላህ ሰለላሁ ዐለይሂ ወሰለም ዝወዓሉ ውግእ፣ እሶም ዝደለይዎ ውግእ ኣይኮነን፣ ወይ እሶም ዝጠለብዎ ውግእ ኣይኮነን። ረሱሉላህ ሰለላሁ ዐለይሂ ወሰለም ኣብ መካ 13 ዓመት ተቐሚጦም፣ መካውያን በዲሎሞም፣ ወጺዖሞም፣ ክንደይ ግፍዒ ኣውሪዶምሎም። ዳሕራይ መካ ገዲፎም መዲና ኸይዶም ማለት እዮም። መዲና ይኺዱ ደኣ እምበሪ፣ ቅድሚኡ ኸኣ ገሊኦም ካብቶም ብጾት ናይ ረሱሉላህ ሰለላሁ ዐለይሂ ወሰለም መሬት ሓበሻ ኸይዶም። ስለዚ ህዝቢ መካ እሶም እዮም እቶም በደልትን ግፍዐኛታት ነይሮም። ረሱሉላህ ሰለላሁ ዐለይሂ ወሰለም መዲና ምስ ኸዱ ኸኣ፣ ብህይወቶም ይኹን ወይ ማለት ብዘይ ህይወቶም፣ ንዖምን ንኣቡበክር ዝሓዘ 100 ግመል ክወሃቦ ኢሎም ንረሱሉላህ ሰለላሁ ዐለይሂ ወሰለም ክቐትሉ ኢሎም ሓርኮትኮት ኢሎም ማለት እዩ። እሱ ጥራሕ ዘይኮነ፣ ወላ መዲና ይኺዱ ደኣ እምበሪ ከይዶም ካባና ኢሎም ኣይቆሰኑን። ንዖም ክውጽዖምን ንዖም ከም ገለ ክሃስይዎም ይጽዕሩ ከም ዝነበሩ እዚ ኣብ ታሪኽ ዝርዝራቱ ተጠቕሰ እዩ። ስለዚ እቲ ውግኣት ናይ ረሱሉላህ ሰለላሁ ዐለይሂ ወሰለም ውግእ ናይ ኮነ ኢልካ ናይ ሰብ ምቕታል ወይ ሓታ ናይ ሰብ ብሓይሊ ብእስልምና ምእታው ኣይነበረን። እዚ ውግኣት ናይ ረሱሉላህ ሰለላሁ ዐለይሂ ወሰለም ምእንቲ እቶም ውጹዓት፣ ምኽንያቱ እቲ ሓታ ኣብቲ ቁርኣን ክንቀርእ እንከለና እቲ እተዋህቦም ፍቓድ፣ أذن للذين يقاتلون بأنهم ظلموا፣ ያኒ እቶም ፍቓድ ተዋህቦም ረሱሉላህ ሰለላሁ ዐለይሂ ወሰለም ዙልም ስለ ዝወረዶም፣ ግፍዒ ስለ ዝወረዶም፣ መካውያን ንብረቶም ወሲዶምሎም፣ ንብረቶም ወሲዶምሎም ጥራሕ ዘይኮነ፣ ንገሊኦም እስላም ካብ መካ ንመዲና ክኸዱ ከሊኦሞም፣ ብዙሕ መልክዕ የጫንቑሎም ነይሮም። ንሱ ጥራሕ ዘይኮነ፣ መዲና እውን ብዙሓት ብድው ዝኾና ቀቢላታት ነይረን። እዘን ቀቢላታት እዚአን ከኣ ነፍስኻ ክትሕሉ ዘይትኽእል ተኾይንካ፣ ያኒ መጺኦም ክቐትሉኻን ንብረትካ ክወስዱ፣ እሲ መነባብሮ ናቶም ነይሩ። ስለዚ ረሱሉላህ ሰለላሁ ዐለይሂ ወሰለም ሓታ ሓደ ግዜ ሓደ 70 ካብ ዝኾኑ ካብቶም ናቶም ሰሓባ፣ መካ እዞም በዱ ወሲዶም፣ ብሓንቲ እዋን ንኹሎም ቀቲሎሞም። መጺኦም ረሱሉላህ ኢሎሞም፣ ያ ረሱሉላህ፣ እስልምና ዘምህሩና ሰባት የድልዩና ኣለዉ። ስለዚ ያኒ እስልምና ክነስልም ንደሊ ኣለና ኢሎም። ረሱሉላህ ሰለላሁ ዐለይሂ ወሰለም እዞም ሰሓባ ሰይዶምሎም ማለት እዩ። ሽዑ ኸዲዖም ነዞም ኩሎም ኣጥፊኦሞም ማለት እዩ። ስለዚ እቲ ውግኣት ናይ ረሱሉላህ ሰለላሁ ዐለይሂ ወሰለም፣ ቀዳማይ ነቶም ውጹዓት ካብቲ ዘለዎ ውጹዕ ኩነታት ንኸድሕንዎም፣ ነፍስኻ ምክልኻል፣ እቲ ናይ እስልምና መልእኽቲ ነቲ ካልእ ሰብ ከም ዝበጽሕ ንምግባር እዩ ደኣ እምበረይ ናይ ዓመፅን ናይ ኮነ ኢልካ ናይ ሰብ ምቕታል ውግእ ኣይነበረን። እሱ ስለ ዝኾነ ኣላህ ስብሓነሁ ወተዓላ ኣብ ቁርኣን ይብል፣ "ولا تعتدوا إن الله لا يحب المعتدين." ንኻልእ ሰብ ምውራር፣ ንኻልእ ሰብ ምቕታል፣ ንኻልእ ሰብ ምግፋዕ፣ እዚ ኣላህ ስብሓነሁ ወተዓላ ዘይፈትዎ ነገር ከም ምዃኑ ንሕብር። ረሱሉላህ ሰለላሁ ዐለይሂ ወሰለም ከም ዝጠቐስዎ ኸዓ ሓደ ካብቲ ጽሉእ ኣስማት ዓረብ ቀደም ሓርብ ዝበሃል ሽም ኣብኦም ልሙድ እዩ ነይሩ። እዚ ሽም እዚ ሓደ ካብቲ ጽሉእ ኣስማት ከም ምዃኑ ረሱሉላህ ሰለላሁ ዐለይሂ ወሰለም ይሕብሩና። ስለዚ ረሱሉላህ ኩሉ ግዜ ደላይ ሰላም እዮም ነይሮም። "وإن جنحوا للسلم فاجنح لها." ሰላም ተደልዮም ወይ ናብ ሰላም እንተዘንቢሎም ናብ ሰላም ኣዘንብል ዝብል መምርሒ ተዋሂብዎም እዩ። ግን እዚ ማለት ከ እንታይ እዩ? ክሓርዱኻ ዝመፁ ሰባት፣ ክብድሉኻ ዝመፁ ሰባት፣ ክጉዕፅፁኻ ዝመፁ ሰባት፣ ነቶም ድኹማት ዘጋፍዑ ሰባት ነዚኦም ስቕ ኢልካ ምርኣይ ማለት ኣይኮነን። ውግእ ሓደ ሓደ ግዜ ዝድለየሉ እዋን ኣሎ። ውግእ ከዓ ራሕማ ዝኾነሉ እዋን ኣሎ። ስለዚ እሱ ስለ ዝኾነ እቲ ውግኣት ረሱሉላህ ሰለላሁ ዐለይሂ ወሰለም ዘውዓልዎ ኣብ ሓቂ እተመስረተን ንሓቂ ንምትካልን እዩ ነይሩ እቲ ቀንዲ ዕላምኦም። ስለዚ ረሱሉላህ ሰለላሁ ዐለይሂ ወሰለም ሓታ ኣብቲ ናይ ውግእ ኩነታት ራሕማ ካብኦም ኣይረሓቐን። እሱ ስለ ዝኾነ ንሰሓባ ይብልዎም ነይሮም፣ "نهى رسول الله صلى الله عليه وسلم عن المثلة." ሙስላ እንታይ እዩ? መካውያን ንኣብነት ኣብ ውሑድ እንታይ ገይሮም? ሬሳ ናይ ሓምዛ በታቲኾሞ ማለት እዩ። ስለዚ ሬሳ ምብትታኽ፣ ምብልሻው እዚ ልሙድ እዩ ነይሩ ብዓረብ። ረሱሉላህ ሰለላሁ ዐለይሂ ወሰለም እዚ ነገር እዚ ከልኪሎሞ። ምኽንያቱ እዚ ተግባር ናይ ጨካናትን ተግባር ናይ ኣረመናውያን እዩ። ስለዚ "نهى عن المثلة" እሱ ጥራሕ ዘይኮነ "وقتل النساء" ኣንስቲ ምቕታል ከልኪሎም፣ "والصبيان" ኣቆልዑት ምቕታል፣ "والشيوخ" ዕድመ ዝደፍኡ ኣብ ውግእ ዘይሳተፉ። እዚ ጥራሕ ዘይኮነ "والرهبان" ሩህባን ከመን እዮም? ሩህባን ፈለስቲ እዮም። ፈለስቲ፣ ክርስትያን ፈለስቲ ኣብ ውግእ ኢድ ዘይብሎም፣ እዞም ሰባት እዚኣቶም ረሱሉላህ ሰለላሁ ዐለይሂ ወሰለም ከይትትንክፎም ኢሎም በርዱ ሰሓባ ሓቢሮሞም። "والمرضى" ሕሙማት፣ "والعمي" እዚ ስውራት ዝኾኑ፣ "وأصحاب الصوامع" ኣስሓብ الصوامع ካብ በርዱ ፈለስቲ፣ ኣብ ብሕት ዝበለ ቦታ ዝቕመጡ ረሱሉላህ ሰለላሁ ዐለይሂ ወሰለም ኣይትተንክፎም ኢሎሞም። ስለዚ ነቶም ዝዋግኡ ነበሩ፣ ነቶም ንእስላም ክዕምፁ ዝፅዕሩ ነበሩ፣ ነዞም ሰባት እዚኣቶም እዩ ረሱሉላህ ሰለላሁ ዐለይሂ ወሰለም ተዋግኦም። ሓታ ነዞም ሰባት እዚኣቶም እቲ ውግእ ናይ ረሱሉላህ ሰለላሁ ዐለይሂ ወሰለም ኣገባብ ዘለዎ፣ ራሕማ ዘለዎ፣ ወፅዓ ዘይብሉ እዩ ነይሩ። መካ ምስ ኣተዉ፣ 10,000 ወታደር ሒዞም እዮም ኣትዮም ረሱሉላህ ሰለላሁ ዐለይሂ ወሰለም። ኣብ መካ ዝነበሩ ሰባት ከዓ፣ ያኒ፣ ቀለልቲ ሰባት ኣይኮኑን። እዞም ሰባት እዚኣቶም፣ ክንደይ ግፍዕታት ዝፈጸሙ ሰባት እዮም። ህንድ ነይራ ኣብኡ፣ ንሓምዛ ዘቕተለት፣ ንሓምዛ ዘቕተለት ዘይኮነት ክሳብ እቲ ኩሊት ናቱ ክትሕይኽ ዝፈተነት፣ ያኒ፣ ክንደይ ግፍዕታት ዝገበሩ እዮም። ሓንቲ ካብተን ደቂ ናይ ረሱሉላህ ሰለላሁ ዐለይሂ ወሰለም፣ ክሳብ ዳሕራይ እዋን ዝሞተተሉ ምኽንያት ሓደ ካብቲ እከያት ናይ ሓደ ካብ መካ ዝቕመጡ ሰባት ዝገበሮ ነገር እዩ ነይሩ። ስለዚ ኣብ ነፍሶም ይኹን ኣብ ስድርኦም ይኹን ኣብ ብዙሕ ግፍዕታት እዩ ወሪድዎም። ግን ረሱሉላህ ሰለላሁ ዐለይሂ ወሰለም ንሰብ መካ ክሃስይዎም ወይ ክውፅዕዎም ኣይፈተኑን። ኢሎሞም፣ "اذهبوا فأنتم الطلقاء"፣ ያኒ ኩላኩም ምሑራት ኢኹም ኢሎሞም። ስለዚ ረሱሉላህ ሰለላሁ ዐለይሂ ወሰለም ኣብ ኩሉ ኩነታቶም ረሒም እዮም ነይሮም፣ ጨካን ኣይነበሩን። ንሽጉራት ክኣልዩ ይፍትኑ ነይሮም። ንተወፅዐ ሰብ ይሕግዙ። ነቶም ብፆቶም ይኹን ነቶም ከባቢኦም ዘለዉ ሰባት ይኹን ኩሉ ግዜ ራሕማ ብዘለዎ ኣገባብ ንሰብ የስተማህሩን ምስ ሰብ ይላዘቡን ነይሮም። ስለዚ ንሕና እንሻ ኣላህ ከም እስላም መልክዕ ሰዓብቲ ናይ ረሱሉላህ ሰለላሁ ዐለይሂ ወሰለም ብሓቂ እንተኾይና ሰብ ራሕማ ክንከውን ኣለና። ንሰብ እስልምና ክነስተማህር እንከለና ራሕማ ብዘለዎ ኣገባብ፣ ንሰብ ተጋግዮ ክንእርም እንከለና ራሕማ ብዘለዎ ኣገባብ። እዚ ጥራሕ ዘይኮነ ኸዓ ነቶም ተወፅዑ፣ ነቶም ድኻታት፣ ነቶም ሽግር ዘለዉ ኣሕዋትና ተቐዳዲምና ክንሕግዞምን ክንሓልየሎምን እዚ ግቡእና እዩ። ያኒ እዚ ኸዓ ረሱሉላህ ሰለላሁ ዐለይሂ ወሰለም ብተግባሮምን ብቃሎምን ዝተማሃሩና ነገር እዩ። ኣቐዲሙ ሓፍትና ሌይላ ብዛዕባ ኣብ ሱዳን ዘሎ ኩነታት ተዛሪባ ነይራ። እዚኦም ከዓ ኣሕዋትና እዮም፣ ደቂ ሃገርና እዮም። ንሕና እንተዘይሓለናሎም መን ክሓልየሎም እዩ? ስለዚ ያኒ ኣብነት ናይ ረሱሉላህ ሰለላሁ ዐለይሂ ወሰለም ወሲድና ኩላህና ሰብ ራሕማ ኮይና ነቶም ኣብ ሱዳን ዘለዉ ኣዝማድናን ኣሕዋትናን ደቂ ዓድናን ክንኣልን ብተፈላለየ መልክዕ ሽግራቶም ንኽንፈትሓሎም ናይ ትምህርቲ ኣገባብ ከም ንፈጥረሎም እዚ ግቡእና እዩ። ሰብ ራሕማ እንተኾይንና፣ ሰዓብቲ ናይ ረሱሉላህ ሰለላሁ ዐለይሂ ወሰለም እንተኾይንና፣ እዚ እቲ ኩላህና ክንቀዳደመሉ ዝግባእ። ተወሳኺ ነዚ ኣነ ኸዓ ክብሎ ዝደሊ፣ ሎሚ ብሽም እስልምና ብዙሕ ግፍዕታት ዝፍጽሙ ሰባት ኣለዉ። ከምዚ ዝረኣናዮ ኣብ ሊብያ መንእሰያት ኢትዮጵያውያን ብሽም እስልምና ዝሓረድዎም ሰባት፣ እዚ ኩሉ ግፍዕታት ክንርኢ እንከለና፣ እዚ ግፍዕታት እዚ ምስ ናይ ረሱሉላህ ሰለላሁ ዐለይሂ ወሰለም ኣገባብ ይኹን ኣብነት ይኹን ምንም ተዛማድነት የብሉን። ረሱሉላህ ሰለላሁ ዐለይሂ ወሰለም እዚ ነገራት እዚ ካብቲ ናቶም ኣስተማህሮ ዝረሓቐ ነገር እዩ። እዞም ሰባት እዚኣቶም ድላዮም ሽም የልዕሉ፣ ድላዮም ተግባር የግብሩ፣ ጨካናት ኣረመናውያን ዝኾኑ ሰባት ደኣ እዮም እምበሪ ናይ ረሱሉላህ ሰለላሁ ዐለይሂ ወሰለም ሰዓብቲ ኣይኮኑን። ረሱሉላህ ሰለላሁ ዐለይሂ ወሰለም ረሒም እዮም ነይሮም። ረሒም ነይሮም ጥራሕ ዘይኮነ፣ ሓታ ነቶም እስላም ዘይኮኑ ፈለስቲ ኣቕሽሽቲ ብፍላይ ከይትቐትሉ ኢሎም ንሰሓባ የስተማህርዎም ነይሮም። ንሕና ኸዓ ከም እስላም ንኻልእ ክንብድል ወይ ንኻልእ ክንውፅዕ ወይ ጭካነ ንኻልእ ክንርኢ፣ እዚ ናይ እስልምና ኣስተምህሮ ኣይኮነን። ስለዚ እንሻ ኣላህ ኣብዚ ዘረባይ ክድምድም እየ። ሕቶ ተለኩም ወይ ተወሳኺ ሓበሬታ ተለኩም እንሻ ኣላህ ዕድል ይወሃብ። ጀዛኩም ላሁ ኸይራ። ባረከላሁ ፊክ ሸኽ እስማዒል ሙኽታር። ብጣዕሚ ኣገዳሲ ዝኾነ ኣርእስቲ ሎመዓልቲ ተዛሪብና። ናይ ሎመዓልቲ ኣርእስቲ ነቶም ደንጊኹም ዝኣተኹም ብዛዕባ ናይ ሰይድና ሙሓመድ ረሕመቱን ልልዓለሚን፣ መርሲ ፎር ማንካይንድ እያ ነይራ ናይ ሎመዓልቲ። ብዙሕ ኣምስላ ሂቡና ማለት እዩ ናይ ራሕማ ናይ ሰይድና መሓመድ ወከመይ ጌርና ድማ እቲ ራሕማ ናቱ ኣብቲ ናትና መዓልታዊ ኣነባብሮ ክንገብሮን ክንርእዮን ኣርእና፣ ኣምሂሩና መዓልቲ ማለት እዩ። እምበኣርከስ ክቡራት ኣሕዋትን ኣሓትን ሕቶ ተለኩም ወይ ድማ ዝኾነ ርእይቶ ክትህቡ እንተ ደኣ ደሊኹም ካብ ቴሌፎንኩም *5 ትቐጥሉለይ ሓንሳብ *5፣ ድሓር ኢድኩም ሓፍ ከም ዘበልኩም ክፈልጥ እየ ማለት እዩ። ማሻኣላህ ሎመዓልቲ ፋሚሊ ካብ ኣትላንታ፣ ካብ በዓል ዳላስ፣ ካብ በዓል ኒው ጀርሲ፣ ብዙሓት ካብ ካናዳ በርዱ ደዊልኩም ኣለኹም፣ ቁፅርኹም ይሪኦ ኣለኹ። ብተወሳኺ ድማ ካብ ዓዲ እንግሊዝ ይርኢ ኣለኹ ቁፅሪ። ማሻኣላህ ዓዲ እንግሊዝ ኣለኹም፣ ኣብኡ 2ን ፈረቓን ናይ ለይቲ እዩ ዘሎ፣ ግን ምድዋልኩም ንኽትሰምዑ ናይ ሎመዓልቲ እንዳመስገና፣ ኸይር ዘለዎ ለይቲ ይግበረልና ንኹላህና እንሻኣላህ። ዝኾነ ሕቶ ተለኩም *5። ቅድም ኣቢልና ንሌይላ ዕድል ሂብና ነርና ክትዛረብ ብዛዕባ እቲ ፕሮጀክት ሓሲብናዮ ዘለና፣ እቲ ሓገዝ ነተን ተማሃሮ ኣዋልድ ኣብ ሱዳን ኣብ እቲ መዓስከር ናይ ላጅኢን ዘለዋ። ሌይላ ዓብደራሒም፣ ኢድካ ሓፍ ኣቢልኪ ኣለኺ? ተፈደሊ፣ መስመር ከፊተልኪ ኣለኹ። ኣሰላሙ ዓለይኩም። ኣክቹዋሊ ሕቶ ኣለኒ። ሕጂ እቲ ናይ ፕሮጀክት ነገር ኣይ ቲንክ ኣብቲ መጨረሻ ንግደፎ እሞ ሕቶ ንዘለዎ ሰብ ክምልሰሉ ይኽእል ሽዑ ማለት እዩ። ሕጂ ግን ሕቶይ ንሸኽ እስማዒል ሙኽታር ማለት እዩ። ሸኽ እስማዒል ሙኽታር፣ ኣብ መጀመርታ ኩሉ ግዜ ከየመስገንኩ ኣይተርፍን። ሳላ ግዜ እቲ ካብቲ ጸቢብ ግዜኻ ንዓና ምሃብካ ብጣዕሚ የመስግነካ። ንስኻ ተደይትህሉ እዚ ዓይነት ኣስተምህሮን እዚ ዓይነት ምእካብን ኣይምሃለወናን ነይሩ። ያ ረብ ጀዛከላ ኸይር ኣብ ጽቡቅ ካብ ሓሰናት እንሻኣላ። ሕቶ ዘላትኒ ብዛዕባ እቲ ናይ ምሕራድ ናይ ራሕማ ናይ እንስሳ ገለ ትዛረብ ነርካ እሞ ኣብ ብዙሕ ዲቤት ዝሰምዖ ነገር ስለ ዝዘከርኩ ጓል ኣንስተይቲ ንክትሓርድ ክላሪፊኬሽን ክትነግረና። ጓል ኣንስተይቲ ክትሓርድ ትኽእል ድያ ወላ ኣይትኽእልን እያ? ኣት ዘ ሴም ታይም እቲ ሪኳየርመንት ጓል ኣንስተይቲ እንስሳ ክትሓርድ ከላ ደርሆ ይኹን ጤል ይፈላለ ድዩ? ያዕኒ መብዛሕትኡ ግዜ ዝረኢኹ ኣነ ደቂ ኣንስትዮ ደርሆ ጥራሕ ክሓርዳ እየ ርእየ። ኣብኡ ጥራሕ ይውሰን ድዩ? እቲ ሪኳየርመንት ከ ካብ ጓልን ናይ ወዲ ተባዕታይን ይፈላለ ድዩ? ምሕራድ ክበሃል ከሎ ድማ ብብኻራ ጥራሕ ድዩ ክሕረድ ዝግብኦ? ቢካዝ ኣብ ገለገለ ዓድታት ዝረኢኽዎ ነገር ነይሩ፣ ንእሽተይ መጥዋይ ይጥቀሙ፣ ቢካዝ ከምዚ ማስ ምሕራድ ስለ ዝገብሩ። ኣይ ዶንት ኖው፣ ክሊር ተደይኮነ ሕቶይ ንገረኒ። ሶ ሞር ብዛዕባ ናይ ደቂ ኣንስትዮ ምሕራድ ክላሪፊኬሽን እየ ደልየ። ባረከላ ፊክ። እቲ ብዛዕባ ናይ ደቂ ኣንስትዮ ምሕራድ ይምክን ኣብ ገሊኡ ሃገራትን ባህልታትን ልሙድ ኮይኑ ኣሰብኡት ጥራይ እዮም ዝሓርዱ፣ ደቂ ኣንስትዮ ኣይሓርዳን እየን። ግን ኣብ እስልምና ጓል ኣንስተይቲ ይኹን ወዲ ተባዕታይ ይኹን ኩሎም ክሓርዱ ይኽእሉ እዮም። እቲ ናይ ምሕራድ ኣገባብ ከዓ ንኩሎም ሓደ እዩ። ስለዚ እዚ ምስ ባህሊ እተኣሳሰረ ደኣ እምበር ኣብ እስልምና ደቂ ኣንስትዮ ክሓርዳ ኣይግባእን እዩ ዝብል ሓበሬታ የለን። እንተ እቲ ናይ ምሕራድ ኣገባብ ከምቲ ዝጠቐስኩ ኩሉ ግዜ ብዝሰለጠን ብዝሓሸን ክኸውን ኣለዎ። ስለዚ ኣብ ቅድሚ እቲ እንስሳ ካራ ምብላሕ እዚ ግቡእ ኣይከውንን ማለት እዩ። ወይ ከዓ ጎዲም ካራ ሒዝካ ነቲ እንስሳ ክትሓርድ እዚ ከማን ቅቡል ኣይከውንን። ስለዚ እቲ ካራ ኣጸቢቕካ ምብላሕ፣ ኣርሕቕ ኣቢልካ እቲ ካራ ክበላሕ ኣለዎ። እቲ እንስሳ ከዓ ብዝሰለጠን ብሰብኣዊ ብዝኾነ መልክዕ ክፍጸም ኣለዎ። ተወሳኺ ነዚ ከዓ እቲ እንስሳ ከይሞተ ቆርበቱ ክትኣሊ ክትፍትን፣ እዚ ከዓ ጌጋ ይኸውን። ኣብ ገሊኡ ቦታታት ከም ዝረአ ምእንቲ ግዜ ክሰርጠሎም ክሳብ እቲ እንስሳ ዝመውት ከማን ኣይጽበዩን እዮም። ተዳዲሞም ነቲ ቆርበት ከልግሱ ይጅምሩ ማለት እዩ። እዚ ከዓ ኩሉ ጌጋ ዝኾነ ነገር እዩ። ስለዚ እዚ ነገር እዚ ብዝሰለጠን ብዝሓሸን ኣገባብ ክፍጸም ኣለዎ። ሰብኣይ ይኹን ደቂ ተባዕታይ ይኹን እዚ ፍልልይ የብሉን። ወላሁ ኣዕለም። ሽክረን፣ ባረከላሁ ፊክ። ሕቶ ተለኩም ስታር 5 ጸቐጡለይ ካብ ቴሌፎንኩም ሓንሳብ ስታር 5። ኣነ ሕቶ ዘላትኒ ድማ ብወገነይ ሸኽ እስማዒል ሙክታር ብዛዕባ ናይ ሰይድና መሓመድ ራሕመቱን ልልዓለሚን እንዲ ትርእስቲ፣ በዚ ንሕና ሕጂ ንሪኦን ንሰምዖን ዘለና እቲ ጽልኢ ኣብ እስላም ኣብ ኣሜሪካ ዝካየድ ዘሎ፣ ሰይድና መሓመድ ኣብዚ ፌስቡክ ብዙሕ ይመጻኒ ቪድዮታት ዝልእኽዎ ገሊኦም ኣሜሪካውያን ማለት እዩ። እዚ ሰይድና መሓመድ ሲ ሬፒስት ወይ ድማ ዓማጺ ደቂ ኣንስትዮ፣ ድሓር ድማ ብሴፍ ገይሩ እዩ እቲ እስልምና ዘርጊሕዎ ኣብ ሙሉእ ዓለም። ብሴፍ ገይሩ ሰብ እንዳቐተለ እንዳሓረደ ይብሉ። ካበይ መፅያ እዚኣ ኣይድያ እዚኣ? እታ Islam was spread by the power of the sword ትበሃል ካበይ መፅያ? ድሓር ድማ ከመይ ጌርና ክንምልስ ይግብኣና? ሱቕ ዶ ይሓይሽ ወይስ ከመይ ጌርካ ነቲ ነገር እዚ ተመለስካዮ ሓይሽ? ተፈضل። ያ፣ ወል፣ ዝተፈላለየ ነጥብታት ኣሎ። ቀዳመይቲ ነጥቢ፣ ኣብ ምዕራብ፣ ጠብዓን ኣብ ታሪኽ ነዊሕ ግዜ ኣብ መንጎ ምዕራባውያንን ኣብ መንጎ እስላም ናይ ክሩሴደርስ ውግእ ዝበሃል ነዊሕ ግዜ ተኻይዱ እዩ። እዚ ውግእ እዚ ኸኣ ዘትረፎ ብዙሕ ረኽራኻትን ሕማማትን ኣሎ። ብተወሳኺ ነዚ ኸኣ ንነዊሕ ግዜታት ምዕራባውያን ንዝተፈላለየ ናይ እስላም ሃገራት ኣብ ትሕቲ ግዝኣቶምን ኣብ ትሕቲ ሕዱድ ምትሕድዳር ናቶም እትዮሞ ማለት እዩ። ንኣብነት ፈረንሳይ ነዊሕ ግዜ ኣልጄርያ ገዚኦም ማለት እዮም። ኣብ ትሕቲ ናቶም ግዜ ግዝኣት ክሳብ ሚልዮን ዝኾኑ ኣልጄርያውያን ተቐቲሎም እዮም። ስለዚ ብዙሕ ናይ ዝሓለፈ ታሪኽ ሕረኽረኻት ኣሎ። ኣብቲ ግዜ ክሩሴደርስ ብዙሕ ንእስላም ዘጸልም ፕሮፓጋንዳ ኣብ ኤውሮጳ ተዘርጊሑ እዩ። ሓደ ካብኡ ንኣብነት እስላም ንመሓመድ እዮም ዝቕድሱ፣ ንመሓመድ እዮም ዝሰግዱ ዝብል ንኣብነት፣ ከምኡ ብዙሕ ከምኡታት ዝኣመሳሰለ ኣበሃህላት ነይሩ። ስለዚ ሕረኽራኻት ናይ ቀደም ኣሎ። እዚ ሕረኽራኻት ኣይተሰረዘን። ሓደ ካብቲ ሽዑ ተዘርግሐ ሕረኽራኻት እንታይ እዩ? እስልምና ብሴፍ እዩ ተዘርጊሑ ዝብል ኣበሃህላ። እዚ በሃላ ኸዓ ብናይ ታሪኽ ትንተና ክረአ እንከሎ ሓቅነት የብሉን። ምኽንያቱ እስልምና ንሰብ ከስልሙ ኣገዲዱ ነይሩ ተዝኸውን፣ እዚ ኣብ ሃገራት ዓረብ ዝረአ ንኣብነት ኣብ ፈለስጢን ክሳብ ሕጂ ኣሽሓት ዓመታት ዝጸንሐ ቤተ ክርስትያናት እስላም ኣይትንክፎምን። ኣብ ዕራቕ ክርስትያን ኣለዉ፣ ኣብ ግብጺ እዞም ግብጻውያን ወይ ኣቕባጥ ኣለዉ፣ ቤተ ክርስትያናት ናቶም ኣሎ። እሱ ጥራሕ ዘይኮነ የሁድ ካብ ሙሉእ ኤውሮጳ ይዕመጹን ይስጎጉን እዮም ነይሮም። ሰላም ዝረኸቡሉ ቦታ ሃገራት እስላም እዩ ነይሩ። ስለዚ ቅድሚ እስራኤል ምምስራት ኣብ የመን የሁድ ነይሮም፣ ኣብ ምስሪ የሁድ ነይሮም፣ ኣብ መቕርብ የሁድ ነይሮም፣ ኣብ ኩሉ ነይሮም። ሓታ ኣብ ስፔን ኣንዳሉስያ እስላም ዝነበሩሉ እዋን የሁድ ኣብኡ ብዙሓት ነይሮም። እስላም ምስ ተሰጎጉ ሽዑ እዋን ሃዲሞም ናበይ እዮም ከይዶም? ናብ ቱርኪያ ከይዶም። ስለዚ ናይ ታሪኽ ዝርዝራት ክረአ እንከሎ ሓቅነት ዘይብሉ ነገር እዩ። እሱ ስለ ዝኾነ ሓደ ፍሉጥ ናይ ታሪኽ ጸሓፊ ኣብ ዓዲ እንግሊዝ ሰር ቶማስ ኣርኖልድ ሓንቲ መጽሓፍ ጽሒፉ። እዛ መጽሓፍ እዚኣ እንታይ ትብል? ፕሪቺንግ ቱ ኢስላም። ኣብዛ መጽሓፍ እዚኣ እታ ቀንዲ ነጥቢ መጽናዕቲ ዘካየደላ እንታይ እያ ነይራ? እስልምና ሲ ብሰይፍ ድያ ተዘርጊሑ ወይስ ብሰላማዊ መንገዲ ተዘርጊሑ? ስለዚ ብትንተና ሃገር ብሃገር ኸይድ፣ ንኣብነት ምስራቕ ኣፍሪቃ፣ ምዕራብ ኣፍሪቃ፣ ክሳብ በዓል ሳውዝ ኤሽያ፣ ኩሉ ቦታታት ብኸመይ መልክዕ እስልምና ከም ዝተዘርግሐ ብትንተና ብዓመት ብዓመት ብዝርዝር ታሽሚ የቕርብ ማለት እዩ። ቨሪ ሂስቶሪካል ዲቴይል ኣናሊሲስ። ኣብቲ ዘቕርቦ ኣናሊሲስ ከዓ እዚ ነገር እዚ ሓቅነት ከም ዘይብሉ ይሕብሩ። እዚ በጋ ክፍለጥ ዘለዎ ሓቂ እዩ። ብተወሳኺ ነዚ ግን ክፍለጥ ዝግባእ ሓቂ ከዓ ኤውሮጳ ንገዛ ነፍሱ ኣብ ዝሓለፈ እዋን ብዙሕ ናይ ደም ምፍሳስ ታሪኽ ኣሎ። ኣብ መንጎ ካቶሊክ ይኹን ኣብ መንጎ ፕሮቴስታንት ይኹን፣ ከምኡ እውን የሁድ ዝወረዶም ዓመፀ ነዊሕ ግዜ፣ እዚ እውን ፍሉጥ ዝኾነ ታሪኽ እዩ። ስለዚ እዚ ከምዚ ዓይነት ኣበሃህላ ካብ ሓቅነት ዝረሓቐ፣ ካብ ታሪኽ ዘይድግፎ ነገር ከም ምዃኑ ክፍለጥ ኣለዎ። ስለ ዝኾነ ዑለማ ናይ እስላም እንታይ ይብሉ? ፈላጣይት ናይ እስልምና፣ እቲ ንዋጋኣሉ ምኽንያት ወይ እስላም ተዋግእሉ ምኽንያት፣ ምኽንያቱ እንታይ እዩ ነይሩ? الحرابة وليس الكفر። ያኒ ተዋግእዎም ሲ ምእንቲ ኩፍር ኣይኮነን፣ ምእንቲ እስላም ስለ ዘይኮኑ ኣይኮነን። እንታይ ደኣ? ንእስላም ስለ ዝወፅዑ፣ ንእስላም ስለ ዝበደሉ፣ ንእስላም ስለ ዘጥቅዑ እዩ። እሱ ስለ ዝኾነ ኣላህ ስብሓነ ወተዓላ ምስቶም ዘይወፅዑና፣ ምስቶም ዘይበደሉና ብሰላም ክንነብር ኣላህ ስብሓነ ወተዓላ ሓቢሩና እዩ። እስልምና ንሰብ ነስተማህር፣ ክቕበሎ ዝደሊ ይቐበል፣ ክቕበል ዘይደሊ ኸዓ ናቱ ምርጫ እዩ። ንሰብ ኣገዲድካ ኣብ እስላም ምእታው፣ እዚ እስልምና ኣየስተምህሮን፣ ናይ እስልምና ታሪኽ ከዓ ኣይድግፎን። ስለዚ እዚ በሃላ እዚ ካብ ሓቅነት ዝረሓቐ እዩ። ነዚ ባህላዊ ከምስታት ዘመሳስል ነገር ብኸመይ መልክዕ ንገጥሞ፣ ብኸመይ መልክዕ ንኣልዮ እንተበልና፣ ዝሓሸ ነገር ኣብ ክትዕን ኣብ ገለን ካብ ምእታው ጽቡቕ ኣብነት ምሃብ። ጽቡቕ ኣብነት ምሃብ ማለት እንታይ እዩ? ብኣሜሪካ ይኹን ኣብ ዓዲ እንግሊዝ ይኹን ኣብ ካሊእ ይኹን፣ ምስቶም ጎረባብቲ ይኹን ምስቲ ሕብረተሰብ ምስታፍ፣ ቮለንቲር ምግባር፣ ጽቡቕ ኣብነት ምርኣይ። ጽቡቕ ኣብነት ምርኣይ ክንርኢ እንከለና ሰብ እቲ ሓቅነቱ ክፈልጥ ማለት እዩ። እሱ ጥራሕ ዘይኮነ ዘተባብዕ ነገር እዩ። ብኣሜሪካ ይኹን ኣብ ካልእ ኣሎ እስላሞፎቢክስ፣ ንእስልምና ዝጸልኡ፣ ንእስልምና ዘናሽዉ፣ ግን ንእስልምና ዝርድኡ እሞ ኸዓ ሰላማውያን ዝኾኑ ብሱላት ብዙሓት ቤተ ክርስቲያናት ይኹን፣ ሲናጎግ ይኹን ብዙሕ ደገፍ ንእስላም ዘርእዩ ዘለዉ፣ እዚ ኸዓ ክርስዕ ዘይግብኦ ሓቂ እዩ። እሱ ጥራሕ ዘይኮኑ ጸሓፍቲ ብዙሓት ከም እነ ጆን ኤስፖዚቶ፣ ከምኡውን ካልኦት እዚ ተመዛዘነ ዓይነት ኣረኣእያ ብዛዕባ እስልምና፣ ይጽሕፉን ይዛረቡ ኣለዉ። ስለዚ ኣብ ናይ ኢንተርነት ዓለም ኩሉ ዝዛረብ፣ ጽቡቕ ዝዛረብ ኣሎ፣ ሕማቕ ዝዛረብ ኣሎ። ግን ንሕና ብተግባርና ጽቡቕ ኣብነት እንተሂብና ሰብ እቲ ሓቂ ክፈልጥ ማለት እዩ። እቲ ሓቂ ፈሊጡ ኸዓ፣ ኩሉ ክከባበር ክጅምር ማለት እዩ። ወላሁ ኣዕለም። ባረከላሁ ፊክ ሸኽ እስማዒል ሙክታር። ብጣዕሚ፣ ናይ ሎመዓልቲ ኣርእስቲ ብጣዕሚ፣ ተሐጉስ እያ ነይራ። ብዛዕባ ኸይሩ ኸልቂላህ ወሁወ ሰይድና ሙሐመድ ዓለይሂ ኣፍደሉ ሰላቱ ወሰላም፣ ብዛዕባኡ ሎመዓልቲ ጽቡቕ ምሸት ኣምሲና፣ እንዳመስገናካ ጀዛከላህ ኸይር እንዳበልናካ፣ እንሻኣላህ እቲ ግዜ ስለ ዝሓጸረ፣ ንዓኻ ስለ ዘምሰናልካ፣ ብዱዓ ትኸትመልና። ንሕና ተን ዘለኽን ዝደወልክን ኩልኻትክን ኣሕዋት ጽንሓ ኢኽን። ድሕሪ ናይ ኸትሚ ክንገብር ኢና ናይ ሎመዓልቲ ሓለቓ ብዛዕባ እቲ ፕሮጀክት ናይ ሱዳን ኣስፊሕና ንሓደ ሩብዒ ሰዓት ክኸውን ክንቅጽል ኢና። ሸኽ እስማዒል ሙክታር፣ ኣህለን ወሳህለን ክትጸንሕ ተደሊኻ ግን፣ ንዕድመካ ንናይ ሎመዓልቲ ሓለቓ ብዱዓ ክትኸትመልና። ወባረከላሁ ፊክ። طيب. اللهم إنا نسألك فعل الخيرات وترك المنكرات وحب المساكين. اللهم صل على محمد وعلى آل محمد كما صليت على إبراهيم وعلى آل إبراهيم. سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. والسلام عليكم ورحمة الله وبركاته. وعليكم السلام ورحمة الله وبركاته. ደሓን ሕደር። ኣሕዋት ጽንሓ ኢኽን። ብዛዕባ እቲ ፕሮጀክት ናይ ሱዳን ክንዛረብ ኢና። ሌይላ እንተ ደኣ ኣለኺ፣ ሃና ዓብድራሕማን እንተ ደኣ ኣለኺ፣ ዝኾነ ሓበሬታ ክትህባና ሕቶን መልስን ድማ ክንከፍቶ ኢና እቲ ማዕጾ ማለት እዩ። ሌይላ ወሃና ክኸፍተልኪ እቲ መስመር ብዛዕባ እቲ ፕሮጀክት ኣስፊሕክን ነተን ድንጉለን ዝኣተዋ ክትገልጻለን። ሓራይ ዶ? ሌይላ፣ ተፈደሊ። ኣሰላሙ ዓለይኩም። ካልኣይ ግዜ፣ ዝኾነ ሕቶ ክህልወክ ንኽእል እዩ ብዛዕባ እዚ ፕሮጀክት። ባት ኣሕፂረ ከምቲ ዓንተወይ ዝገለፅክዎ፣ ዳርጋ 150 ተምሃሮ ኣለዉ ኣብቲ ቤት ትምህርቲ ናይ ኣተኲርናሉ ዘለና ማለት እዩ። እታ ሬፊጂ ሴንተር ኣተኲርናላ ዘለና ሸገራብ ትበሃል። ምኽንያቱ ናይ ደቂ ኣንስትዮ ቤት ትምህርቲ ኣለዋ፣ ካብኡ ኸ እቲ ሆል ፕሮጀክት ሓሳብ ዝመፀ ማለት እዩ። ስለዚ ከም ናይ መጀመርታ ሓሳብ ምስ መፀና ነዘን 150 ተምሃሮ ኣትሊስት ንዕአን ክንሕግዝ ኣብዚ ግዜ እዚ ዓቕምና እንተ ደኣ ኣፍቂዱ ድማኒ ኣብ ካልእ ኤክስቴንድ ክንገብር ንኽእል። ከም ደቂ ኣንስትዮ እዚ ንዓና ዝምልከተና ነገር ስለ ዝኾነ፣ ናይ ጥዕና ጉዳይ እዩ፣ ከምኡ ድማ ናይ ደቂ ኣንስትዮ ጉዳይ ስለ ዝኾነ ኣብዛ ናይ ሎም መዓልቲ ሓለቓ ከነምፅኣ ተገዲድና ማለት እዩ። እዛ ናይ ፕሮጀክት ሆፕፉሊ፣ ሳፖርት እንድሕር ተረኺቡ ኣብዚ ዘለና ጥራሕ እኳ ሃንድል ክንገብሮ ንኽእል ኢና። ብኢንዲቪዥዋል ሌቨል ይኹን ወላ ብኮሚኒቲ ሌቨል ይኹን ዲፈረንት መገዲ ጌርና ተሓጋጊዝና ነዘን 150 ተምሃሮ፣ ሓደ መዓልቲ ኸድና ሂብናየን፣ ፓድስ ክንምለስ ጥራሕ ዘይኮነሲ ንኩሉ ግዜ ኮንሲስተንትሊ፣ ክንሕግዘን ሓሳብ ኣለዎ። እታ ቤት ትምህርቲ ኩሉ ግዜ ቀጻሊት እያ። ካብ 9th grade to 12th grade 150 ተምሃሮ፣ እተን 12th grade ክግራጁዌት ገብራ ከለዋ ካልኦት ሓደሽቲ 9th grade ስለ ዝመጻ እቲ ዕድመ እቲ ከዓኒ ናይ 13 14 9th grade ክመጻ ከለዋ መብዛሕትአን፣ ፒሪየድ ዝጅምረለን ግዜ ስለ ዝኾነ፣ ዳርጋ ኩላተን 150 ተምሃሮ ከድልየን እዩ ፓድ ማለት እዩ። ሕጂ በቲ ግምት ጌርናዮ ዘለና በቲ ሪሰርች ዝገበርናዮ እውን ንሓንቲ ተምሃሪት 12 ቅርሺ ጥራሕ እዩ ዝውድእ ናይ ዓመት ሳፕላይ ክትባ፣ which means ኣብ ወርሒ ቅርሺ ማለት እያ። ስለዚ ኩልና እንተ ደኣ ሓሲብና ኣላሲ ምስታ ንነብስና ንገዝኣ ፓድ ምስኣ ሓንቲ ንገዝእ እንተ ደኣ ኣሊና ሊላህ ኢልና ማለት እዩ ነዞም ቆልዑት ክንሕግዝ፣ ትምህርተን ኣቴንድ ክገብራ ወዮ ነቲ ትምህርቲ ንክኸዳ ብዙሕ ፃዕሪ ኣሎ። ኣብ ስድራ ኣለዉ ትምህርቲ ክኸዳ ዘይደልይወን ገለ መለ እሱ ፕሬሸር ኣሎ። መሊሱ ከዓ ፔሪየድ ክመፀን ከሎ እዚ ሳፕላይ ስለ ዘይብለን ከም ልበን ክንቀሳቐሳ ስለ ዘይክእላ ካብ ትምህርቲ ይበኽራ ኣለዋ። ሶ ንዕኡታት ንኸነድሕን ኢና ሓሲብናዮ። ኣይ ሆፕ ጽቡቕ ሓሳብ ይኸውን። ረቢ ከዓ ይቀበሎ እንሻኣላህ። ወረቢ ይሓግዘና። ኩሉ ንገብሮ ነገር ኣብ ረቢ ተወኪልና ክንገብሮ ኣለና። ሊላህ ኢና ክንገብሮ ኣለና። ንሓደ ክትሕግዝ ንሓደ ክትሐጉስ ዘይኮነሲ ንረቢ ኢልና እንድሕር ሓሲብናዮ ባዕሉ በረካ ክህቦ ኢና እቲ ገንዘብና። ሶ በዚ ካልኩሌሽን ጌርናዮ ዘለና 1,800 ኣብ ዓመት ከድልየና እዩ ነዘን ተምሃሮ እዚአን ማለት እዩ። 1,800 ኮሚትመንት ክህልወና ኣለዎ ካብቲ ዝህብ ሰብ ማለት እዩ። ከምኡ እውን EMSO ክትሓጋገዘና ትኽእል እያ። ስለዚ እቲ ኮሚትመንት እንድሕር ኣለና ኩሉ ግዜ እቲ ገንዘብ ኣብ ሓደ መዓልቲ ክህብ ዘይከኣለ ከማን በብቁሩብ ክህብ ይኽእል እዩ። ስለዚ ከየንዋሕኮ ኣነ ኣብዚ ጠጠው ክብል እሞ ንሕቶ ንዘለክን ሕጂ ጽቡቕ ግዜ እዩ። ሕቶ ንዳሕራይ ክህልወክን እውን ይኽእል እዩ ወይ ካልእ ሰብ ፓርቲሲፔት ክገብር ይኽእል እዩ። ወይ ንዓይ ወይ ንሃና ወይ ንኮሰር ክትምልሳላ ማለት እዩ። እዘን ኢሜይል ዝመፀክን በዛ ሓለቓ ፕሮባብሊ በኣ እንድሕር መሊስክን ኮሰር ከተንብቦ ትኽእል እያ። ብኡ ከዓ ክንምልሰልክን ንኽእል ማለት እዩ። ነተን ትፈልጣና ድማ ቁፅርና ኣለክን ኢሜይልና ኣለክን ማለት እዩ። ክትሓታና ትኽእል ኣኸን። ቅድሚ ምውዳእይ ንኮሰር ከይመስገንኳ ክተርፍ ኣይደልን። እዚ ኩሉ ናይ ሓለቓ ፕሪፓሬሽን ይኹን ናይቲ ገልጠምጠም ኩልና ካብ ሙሉእ ዓለም ክንሰምዖ ንኽእል ዘለና ሳላ ናታ ፃዕሪ እዩ። ስለዚ ካብ ደኣኽን ከይትርስዓኣ ይሓትክን። ባረከላሁ ፊክ። ሹክራን ሓቢብቲ። ወላ ሓንቲ ዝገበርኮ ነገር የለን፣ ግን ሃና ተለኺ ዝኾነ ሓበሬታ ተለኪ ብዛዕባ እቲ ናይ ሱዳን እቲ ፌሚኒን ሃይጂን ኢና ንብሎ፣ ፌሚኒን ሃይጂን ፕሮዳክትስ ኢና ኢልና ሽም ፀዊዕና ኣሎ ዘለና። እቲ ፕሮጀክት ድማ ኣብ ናይ ኣራሃር ኢና ክነእትዎ ማለት ሌላ ኣብኡ እቲና ድሕሪኡ ሽም ንህቦ። ድሕሪኡ ሓደ 400 ከም ተቆፂር 450 ኣብ ሰለስተ ወርሒ ኢና እቲ ገንዘብ ክንሰዶ ተሓሲቡ ዘሎ። ኩሉ ብሓንሳእ ናይ ዓመት ኣይኮናን ክንሰደሎ። ንሰለስተ ወርሒ ዝኣክል ሳፕላይ ገንዘብ ምስ ሓዝና፣ which is really 450 ከምቲ ቆፂርናዮ ዘለና። ድሕሪኡ እንሻኣላህ ኣብ ሰለስተ ወርሒ ንሓደ ንዓመት ዝኸውን ስብኢትና ክንሕዝ ዘለና ክንሰደለን። 150 ኣዋልድ እሞ ንዓመት ሙሉእ እሞ ትምህርቲ ኣየብኩራን እሞ ፅሬት ዘለዎ እዚ ኢና ደሊና ዘለና። ስለዚ ሲ እንሻኣላህ ክትሕግዛና። ንሓንቲ ጓልሲ ንሓንቲ ዶላር፣ እዛ ዶላር እዚኣ ንካሪመላ ንገዝኣላ ሲ ንወርሒ ሙሉእ ተፅንሓ ማለት እዩ ሓሲብናዮ። ብኸምኡ ካልኩሌት ተገይርናዮ። ሓንቲ ዶላር ተሰዲድክን ሲ ሙሉእ ወርሒ ትኸይድ ኣላ ትምህርቲ ከይበኸረት ሓንቲ ጓል ማለት እዩ። እንሻኣላህ ረቢ ሓግዘና። ሃናእ ተለኺ ዝኾነ ሓሳብ ተለኪ እስከ ንገርና። ከፊተልክ ኣለኹ መስመር። Thank you. ሽክራን ኮሰር። ሰላም ዓለይኩም። ካብቲ ዝበልክንኦ እኮ ካብ ዝያዳ ክውስኽ ኣይኮንኩን፣ ግን ከም ዝበልክንኦ ከም ሰደቃ ክንቆፅሮ ንኽእል፣ ከም ሰደቃ ጃርያ ይኹን ብጣዕሚ beneficial ዝኾነ ፕሮጀክት እዩ እዚ። እንሻኣላህ፣ and we have really confidence ኣብዚ ናህና ኮሚኒቲ እዚ ኩሉ ዝተሓባበረና that it will be successful እንሻኣላህ ብኢዝኒላህ። ብሓገዝ ረቢ ወብሓገዝክን፣ ሊኣኑ እቲ ፓስት ሂስትሪ ዝሓለፈ እዩ። ኩሉ ግዜ ፅቡቅ ነገር ፕሮጀክት ክንሓስብ ከለና ኩሉ ግዜ ማሻኣላህ፣ ያኒ ኩልኻትክን ኣሕዋት ትሕወስኦ፣ እቲ ሳፖርት ትገብሮ፣ it's ሙጀረድ እቲ ሓሳብ ምምፃእ እምበር ኩሉ ግዜ እቲ ሳፖርት፣ እቲ ዝካየድ ኩሉ ነገር ብኣኻትክን እዩ። So we have great hope እንሻኣላህ ከምኡ ክኸውን ዝንማኒ። ከም ደቂ ኣንስትዮ ንባዕልና እቲ ኣገዳሲ ነገር ምዃኑ I'm sure ተረዲኡና ኣሎ። እንሻኣላህ ኣብ መጻኢ ግዜ ክንራኸብ ከለና ኣብ ነናህና ሎካሊቲስ it's something we're gonna discuss፣ ክንዛረበሉ፣ እንታይ ዝበሃል፣ ክንእክብ ገንዘብ ማለት እዩ። ወኣጅሪ ይግበረልና ንኩላህና። ወጀዛኩም ላሁ ኸይር ጀሚዓን። ባረከላሁ ፊክ። ሽክራን ሃና ዓብድራሕማን። ካልኦት ኣሕዋት ሕቶ ዘለክን ስታር 5 ግበራልና። መስመር በንቲ ከፍተልክን ስታር 5 ካብ ቴሌፎንክን። ዝኾነ ሕቶ ወይ ርእይቶ ተለክን ከማን ወይ ጽቡቕ በላና ወይ ሕማቕ ወይ ዝኾነ ርእይቶ ሃባና። ኣነ ወላ ሓደ ኦኬ፣ ካብ ዓዲ እንግሊዝ፣ ማሻኣላህ፣ ዓዲ እንግሊዝ ክኸፍተልኩም እየ። ኣህለን ወሳህለን ወመርሓባ፣ ተፈደሉ። ሃሎ፣ ሰላም ዓለይኩም ኣሕዋት ኩልኽን፣ ከመይ ትኾና፣ ከመይ ኣለኽን? ኣነ ንመጀመርያ ግዜ ሰሚዐክን፣ ናይ ብሓቂ ደስ ኢሉኒ። ዝምሰየ ኣስተምህሮ ከምዚ ትብልኦ ዘለኽን ፕሮጀክት ናይ ሱዳን ናይ ብሓቂ ደስ ዘብል እዩ። በዚ እውን ንሕና ንገብሮ ገለ ሓገዛት ከምዚ ናታትክን ንኽንጅምርሲ ደስ ይብለኒ። እንሻኣላህ፣ ኣይ ፕሮሚስ፣ ፕሮሚስ ይኣትወልክን ኣለኹ። እንሻኣላህ ገለ ገለ ሓገዛት ከማን ትነግራና። በዚ እውን ንሕና ከምኡ ከምዚ ትገብርኦ ዘለኽን ክንጅምር ክንሕግዝ ነዘን ናይ ሱዳን። እዚ ትብልኦ ዘለኽን ናይ ብሓቂ ደስ ኢሉኒ። ሕጂ ክሰምዓክን ጸኒሐ ንመጀመርያ ስለ ዝኾነ፣ ኣብ ዝመጽእ ዘሎ ድማ እንሻኣላህ ሓሲብና ሕቶ ተሎ ገለ ሽምካ ሃበና። ሽምካ ሃበና። ሽምካ ሃበና። ኣነ ዓብድራሕማን፣ ሰላም ዓለይኩም። ሶሪ፣ ኣቐዲመ ሽመይ ከይነገርኩኽን። ያ ከውሰር፣ ዝትገብርዮ ዘለኺ ናይ ብሓቂ፣ ናይ ብሓቂ ደስ ዘብል እዩ። ረቢ ንያኻ ሃብኪ፣ እንሻኣላህ። ናይ ብሓቂ ዘሐጉስ እዩ። ሰሚዐክን መቸም ደስ ኢሉኒ ኩሉ ዘምሰየ ዘረባታት። ከም ዝበልኩኺ፣ እዚ ናይ ፕሮጀክት ናይ ሱዳን ትብልኦ ዘለኽን፣ ንሕና ኣብ እዚ ዓዲ እንግሊዝ ገለ ምኸራና፣ ንሕና እውን ከምኡ ክንጅምር ከምዚ ናታትክን ደስ እንዳበለና፣ ፕሮሚስ ይኣትወልክን። ካልእ ጽቡቕ ሌላ ግበረለይ ምስ ኩልኽን ትሰምዓኒ ዘለኽን ኣሕዋት። ብዙሕ ሰላም። እንሻኣላህ ካብ ሕጂ ንዮም ምሳኻትክን ሓትዋስል እንሻኣላህ። ሰላም ዓለይኩም። ባረከላሁ ፊክ። ሹክራን። በቱል ዓብድራሕማን ካብ ዓዲ እንግሊዝ። ባረከላሁ ፊኪ። ሰላም በለና ዓዲ እንግሊዝ ዘለዋ። ኣብኡ ድማ ብጣዕሚ ጥርኑፍ ዝኾነ ሕብረተሰብ ኣለክን ኣብ ለንደን። ካባኻትክን ንመሃር ንሕና፣ ንስኻትክን ካባና ትመሃራ። ከምኡ እናበልና እንሻኣላህ ክንተሓጋገዝ። ካልእ ሕቶ ኢዳ ሓፍ ኣቢላ ዘላ። ኦኬ፣ ኣሚራ ጀማልዲን ካብ ዋሽንግተን ዲሲ። ኣህለን ወሳህለን ወመርሓባ። ተፈደሊ ኣሚራ። ሰላም ዓለይኩም ክቡራት ኣሕዋት፣ ከመይ ውዒልክን? ከመይ ቀኒኽን? ከመይ ኣላ? ብጣዕሚ፣ ብጣዕሚ፣ ብጣዕሚ እንድዒ ክትገልጾ ኣይክእልን እየ። እዚ ምጺእክኖ ዘለኽን ሓሳብሲ ብጣዕሚ ዝድገፍ ሓሳብ እዩ ክብል ደሊ መጀመርያ። ኣነ በዚ ነፍሰይ ብዝከኣለኒ ኣብ ኤርያ ይኹን፣ ካብ ነፍሰይ ክጅምር፣ ነፍሰይ ሓንቲ ቆልዓ ክኽእል ከም ዝኽእል ኣብዚ ሳፖርት ከም ዝገብረክን ነግር። ሓንቲ ቆልዓ ክብል ከለኹስ ንዓመት ኣብ ወርሒ ሓንቲ ቅርሺ ማለት እያ። ምስኡ ድማኒ ሎም ምሸት ኣጋጣሚ ንጓለይ ኮፍ ኣቢለ የስምዓ ነይረ፣ ኣጋጣሚ ዕረፍቲ ስለ ዘላ መፅያ ኣብዚ ትሰምዕ ነይራስ ዳርጋ ንብዓት ተመፂዋ ክገልፀላ ከለኹ። ስለዚ እንተተኻኢልና እውን ንደቅና ብዛት ኢንቮልቭ ንግበረን ክብለክን ንደሊ ከም ሓሳብ። ምክንያቱ እሳተን ዘለውኦ ምስቲ ናታተን ኮምፔር ክገብርኦ ምእንታን፣ ካልኣይ ነገር ድማ ክመሃራ ንዳሕራይ መዓልትስ ንሕና ዕድመ እንዳኸደ ክኸይድ እዩ፣ እንዳደኸምና ክንከይድ ኢና እሞ ንሳተን መታን ክሕግዛና። ቢሳይድ ዛት ድማ ጓለይ ድማ ናይ ሓንቲ ጓል ክኽእል እየ ኢላ ኣላ እሞኒ ነዚታት ክነግረክን እሞ እዚ ሓሳብ ድማ ብጣዕሚ ዘሐጉስ እዩ። ኣነ ኣሚራ ጀማለዲን ሰይድ ጀሚል ኣማኒ ከምኡ እውን ጓለይ ኢማን ሳልሕ ኢና ነዚ ሳፖርት ንገብረክን ዘለና። ባረከላሁ ፊኪ፣ ሹክረን ጀዚለን። ባረከላሁ ፊኪ ሓፍትና ኣሚራ። ከም ዝበልናክን ስፖንሰር ክትገብራ ተኾንክን ማለት እዩ። ከምዚ ኣሚራ ዝበለቶ ንሓንቲ ጓል ስፖንሰር ክትገብሪ፣ ንዓመት ሙሉእ ስፖንሰር ክትገብሪ ንሓንቲ ጓል 12 ቅርሺ፣ 12 ዶላር እዩ። ሶሪ፣ ቅርሺ ይብል ኣለኹ። 12 ዶላር ኣምሪኪ ንሓንቲ ጓል ንዓመት ሙሉእ ትሰትርያ ኣለኹ ማለት እዩ። ንዓመት ሙሉእ 12 ዶላር። ንሕና ኣብ ምንታይ ነጥፍኦ ኣለና? 12 ዶላር ኣብ ስታርባክስ ኮፊ ነጥፍኦ ኣለና። ንሓንቲ ቆልዓ ከመይ ማለት እዩ፣ ንዓኣሲ ንዓመት ሙሉእ ሲ ጠጠው ከይበለት ስኮላት ትኸይድ ኣላ ማለት እዩ። ስለዚ ሲ ዓቢ ነገር እዩ ንዓተን፣ ንዓና ግን ከምዚ ኣይኮነን። ስለዚ ኣነ ሲ ንዓመት ሙሉእ ኣነን ጓለይን ንሓንቲ ቆልዓ ስፖንሰር ክንገብር ኢና ትብል ኣላ እሞ ጀሚራትልና እቲ ኸይር ጀሚራትልና ሓፍትና ኣሚራ ጀማለዲን። ባረከላሁ ፊኪ። ወካልኦት እንሻኣላህ ድማኒ ፎሎው ክትገብርኣ፣ ከምዚ ለይላ ዝበለቶ ክትሕግዛ ተደሊኽን ደውላልና። ኢሜይልና ኣለክን፣ ቴሌፎንና ኣለክን፣ ኩሉ ኣለክን ማለት እዩ። ንለይላ ዓብድራሒም ኣቡበከር፣ ንሃና ዓብድራሕማን ወይ ድማ ንዓይ፣ ኣብ ዝኾነ ግዜ ካልእ ሕቶ ተለክን ወይ ርእይቶ ተለክን፣ መስመር ክንከፍተልክን ስታር 5። ኦልሶ ኦፐን ደ ዘለኹ ኮውሰር? ተኸፊቱ ኣሎ፣ ተኸፊቱ ኣሎ። ኦኬ፣ ጃስት ነቲ ፕሮሰስ እቲ ሰብ ክርድኦ መታን፣ so you can have peace of mind ከመይ እዩ እቲ ፕሮሰስ ዝኸይድ። ንሕና እቲ ገንዘብ ምስ ተኣከበ it's all transparent እዩ። ኣብ ኣርባዕተ ወርሒ፣ ኣብ ዓመት ኣርባዕተ ግዜ ክንከፍሎም ኢና፣ so we can have control of the project ማለት እዩ፣ ክንከታተሎ ክንክእል መታን። By the way ኣብ እታ ቤት ትምህርቲ ነርስ ኣላ ሪፖርት ትገብረልና every 4 months ንክንደይ ቆልዑት ክትህብ ክኢላ፣ ከመይ ክጥቀማሉ ክኢለን፣ እንታይ በነፊት ነይርዎ ሪፖርት ክትበና። ሪፖርት ክመፀና ከሎ ንሕና እውን ነተን ዶኔት ትገብራ ዘለኽን ወይ ስፖንሰር ትገብራ ዘለኽን ኩሉ ግዜ ኣፕዴት ክንገብረክን ኢና ማለት እዩ። እዚኣ ነርስ ኣብቲ ቤት ትምህርቲ ሄልት ኤዱኬሽን ትህብ ነተን ተምሃሮ ማለት እዩ። ብናይ ሄልት ግሩፕ ሃየር ዝገበርናያ ማለት እዩ። ስሩ ኣርሃ ቅድሚ ሕጂ ክሊኒክ ከፊትና ነርና ኣብቲ ቤት ትምህርቲ፣ ስቲል ፋንክሽን ይገብር ኣሎ። ነቶም ቆልዑት ኣብ ተምሃሮ ሄልት ኤዱኬሽን ይመሃራሉ። ብዙሕ ጥቕምታት እውን ኣለዎ። እሱ ፍልይ ዝበለ በይኑ ፕሮጀክት እዩ። ግን እንታይ ክብለክ ንደሊ፣ ሕጂ እታ ነርስ ሪፖርት ክትበና እያ ናይዚ ሕጂ ፕሮጀክት ንገብሮ ዘለና ጥቕሙን እቲ ቤነፊት ናቱን ኩሉ ንዓኽን ኤቭሪ 4 month ክንነግረክን ኢና። ስለዚ እቲ ገንዘብ ተውፅኦ እዚ ኩሉ ግዜ ትራንስፓረንት እዩ፣ ሪፖርታብል እዩ። ኣበይ ከም ዝኸይድ ዘሎ ፍሉጥ እዩ። ተመሊሱ ድማ እንታይ ዓይነት ጥቕሚ ከም ዝገበረ ክንፈልጥ ኢና ብዛዕባኡ ማለት እዩ። ጥራይ ሂብካ ሱቕ ምባል ኣይኮነን፣ ክትፈልጣ ከምቲ ፕሮግረስ ናቱ ናይቲ ፕሮጀክት ማለት እዩ። ወእንሻኣላህ ያኒ ካብኡ ንላዕሊ ክንክእል እንድሕር ረቢ ሂብና ድማ ካብኡ ንላዕሊ ብዙሕ ኣሽሓት ኣሽሓት ሬፊጂ እዮም ዘለዉ። እንሻላ ንኩሎም ክንሕግዝ ረቢ ክእለት ይሃበና። ኣሜን። ግን ሕጂ ነዘን ኣዋልድ እዚአን ጥራሕ እዩ፣ ናብዛ ሃይ ስኩል እዚኣ ተምሃራ ጥራሕ እዩ። እንታይ እቲ ዓቕምና ንዑ ጥራሕ እዩ ዘሎ ክሳብ ሕጂ ማለት እዩ። ካልኦት ርእይቶ ዘለክን መስመር ክንከፍተልክን *5። ሓደ 3 ደቂቃ ኣለና፣ ድሕሪ ክንዓፅዎ ኢና። 3 ደቂቃ ክንህበክን ኢና። *5 ቀጣሊ ዝኾነ ርእይቶ ዘለክን፣ ወላ ዝድግፍ ዘይድግፍ ንገራና። ኣይትሰከፋ፣ ኣይትሕፈራ። ንሕና ኣዋልድ ጥራሕ ኢና ዘለና ኣብዚ ገዛ ኣቲና ዘለና ኩላህና ማለት እዩ። *5። ወላ ደቂ ተባዕትዮ እንድሕር ኣልዮም እውን ዶኔት ንክገብሩ ወይ ስፖንሰር ክገብሩ we are open for that. ኦኬ፣ ሓፍትና ካብ ሚኒያፖሊስ ሚነሶታ ኢዳ ሓፍ ኣቢላ ዘላ ሙና። ሙና ዑመር፣ ኣህለን ወሰህለን ፊክ። ከፊተልክ ኣለኹ። ሰላም ዓለይኩም። ዓለይኩም ሰላም ወረሕመቱላህ። ኣልሓምዱሊላህ። ሌላ ከመይ ኣለኹ? ማሻኣላህ፣ ጽቡቕ ሓሳብ እዩ። ብጣዕሚ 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 ዝድገፍ ሓሳብ እዩ። ሕጂ ንሕና ንባዕልና ከማን ናይ ደቂ ኣንስትዮ ኢልና ጀሚርና ኣለና ኣብ ሚኒሶታ። ከመይ ጌርና ኢና እቲ ገንዘብ ክንከፍል፣ ከመይ ጌርና ኢና ክንህብ፣ ከመይ ኢና ክነብል፣ ኩሉ ንዓኽን ሓተኪ ኢና። ማሻኣላህ፣ ብጣዕሚ ጽቡቕ ደስ ዝብል እምበር ናይ ብሓቂ ወላሂ ኣላህ የዕጢኩም ዓፍያ። ሌላ ኩላትክን ሃና፣ ከውሰር፣ ኩላኹም ማሻኣላህ ተሓጒስና። ብጣዕሚ ጽቡቕ ደስ ዝብል ኣርእስቲ ናይ ብሓቂ። ጀዛኩምላሁ ኸይር። ሰላም ዓለይኩም። ሽክረን። ወዓለይኩም ሰላም። ካልኦት ተለኽን 2 ደቂቕ ኣለውና። 2 ደቂቕ ዝኾነ ርእይቶ። ባረከላሁ ፊኪ ሙና ካብ ሚነሶታ። ካብ ካሊፎርኒያ ሽም ኣይሓዝኩን፣ ግን እቲ ቁፅሪ 3186 እዩ። 510። السلام عليكم. መርሓባ። السلام عليكم كوثر. ዓለይኩም ሰላም። ከዲጃ ኣሕመድ ኑር ካብ ካሊፎርኒያ። ኣህለን ከዲጃ። ካሊፎርኒያ። ከመይ ኣለኺ? ኣህለን ወሰህለን። السلام عليكم. ኢንሻኣላህ ንኩልኽን ኣጅር ትበረልክን ያ ረበል ዓለሚን። በቲ ዝግብኣኒ ምስ ለይላ እየ ዘለኹ። እቲ ዝግብኣኒ ምስ ለይላ ሓገዘይ ክሰድድ እየ ኢንሻኣላህ። ኢንሻኣላህ። ባረከላሁ ፊክ። ሽክረን ሓፍትና ከዲጃ ኣሕመድ ኑር ካብ ካሊፎርኒያ። ካሊፎርኒያ። ኣይዋ፣ ኦኬ፣ ሽክረን። ኦኬ። ባረከላሁ ፊክ፣ ሽክረን። ካልኦት? ከውሰር, do I have a moment? ለይላ፣ ትፈደሊ። ክንዓፅዎ ኢና ድሕሪ ሓደ ደቂቕ ዝኸውን። ትፈደሊ ለይላ። ካብ ዓዲ እንግሊዝ ዝደወለት፣ I think ሽማ ቦቱል እያ ነይራ። በቱል፣ በቱል ሓፍተይ፣ ኣዎ። ኦኬ። ኦ፣ በቱል ዲኻ? ኦኬ። እቲ ኣብ ዓዲ እንግሊዝ ከምዚ ንክንገብር ሓሳባት ሃባና ወይ ንቀያየር ሓሳብ ገለ ኢላ መስለኒ። ኣብ ዓዲ እንግሊዝ፣ ኢታር ዝተባህለት ኣላትክን መስለኒ። ብዙሕ ምስኦም ክንሰርሕ ከማን ፈቲና። ንሕና ግን፣ እቲ ታክስ ኣይዲ ናትና ዲፈረንት ስለ ዝኾነ ክንሰርሕ ኣይከኣልናን። ብጣዕሚ ምስጉን ዝኾነ ስራሕ ይሰርሑ እዮም። I don't know፣ probably ካባይ ንላዕሊ ትፈልጥዮም ትኾኒ። ምስኣቶም ኮኔክሽን እንድሕር ጌርክን ከምዚ ዓይነት ንኣሽቱ ፕሮጀክት ክትገብራ ትኽእላ ኢኽን። So ክሕብራ ጥራሕ ትኽእሊ። ኦኬ። ኢታር እዮም ሽሞም። በቱል ሰሚዕክሎም ትኾኒ። ኢታር ብዙሕ ፕሮጀክት። ኣህለን ሌላ፣ ከመይ ኣለኺ? እወ፣ ሰሚዐኪ ኣለኹ። ኣነ ሕጂ ማለት ንዓይ ንመጀመርያ ግዜ እዩ ትብልኦ ዘለኺ። ግን ንኽሓትት እቲ ዝከኣለና እዘን ኣለዋና፣ ንሕና ከማን፣ ወርሒ ወርሒ ንእከብ ስለ ዝኾንና፣ ምእንቲ እዛ ናትክን እታ ቶፒክ ትብላ ዘለኽን እታ ናይ ፕሮጀክት ብዛዕባ እንታይ እዩ ገለ ኣጸቢቕ ከውሰር ክድውለልኪ እያ ክትነግርኒ ክንጅምሮ ዝከኣል ተኾይኑ እስኪ ሓታትት ኢለ እየ። ብኸምኡ እየ ነገር ዝብል ዘለኹ። እንሻኣላህ ረቢ ሓግዘና። ባረከላህ ፊኪ። Thank you so much። ሽክራን ጀዚላ። ባርኪ፣ ብጣዕሚ የመስግን። ሌላ ሓቢብቲ ብዙሕ ሰላም ፈሊጠኪ ኣለኹ። ሌላ ሰይቲ ዓብደላ ኣደም እንዲኺ ሓቀይ? ሌላ ኦበከር? እወ ሓቢበቲ፣ እወ። ከመይ ኣለኺ? እንሻኣላህ። ኣልሓምዱሊላህ። ሰምዓክን እየ ድሕሪ ሕጂ እንሻኣላህ ሓትዋ ሰልማዓኩም እንሻኣላህ። እንሻኣላህ ብኢዝንላህ። ያላ ጠይማ። እንሻኣላህ። እሞ ዝኸበርክን ኣሕዋትን ኣሓትን ኩላኻትኩም ባረከላሁ ፊኩም። ኩላኻትክን፣ ካብቲ ሰዓትና ንላዕሊ ቁሩብ ወሲኽና ኣላ፣ ፍርቂ ሰዓት ሎመዓልቲ ዘይልሙድ ማለት እዩ። እምበር ኩሉ ግዜ ንሰዓት ኢና ነካይዶ እቲ ሓለቓ፣ ግን ናይ ሎመዓልቲ ፕሮጀክት ቁሩብ ሕቶን መልስን፣ ክንገብር ስለ ዘለና ንኩልኻትክን የመስግነክን። ሎመዓልቲ ምሳና ተሳተፍክን ወእንሻኣላህ ኣጅሪ ግበረልክን ወኩልኽን ጥዑም ለይቲ፣ ኸይር ዘለዎ ለይቲ፣ ዘለኽን ሃሊኽን፣ እንሻኣላህ፣ ቅሳነት በብሃበና ንኩላህና ቅሳነት ዓፍያ ኸይር ዘለዎ ምሸት።